ليوسي انبزا يركب اللهم هللويا كم أملاخنا زبلق قربا يلا مسلبنا يوكجي أبير أبلبنا قويتانا باخا متسأله خوخ نبلينا نابيتكا متسأله خوخ نبلينا نابتعرفتن فوسن زلو سفرا متسأله خوخ نبلينا هللويا أبتحبرة حواسي فوسي برخت الله خمس تصحفة هللويا لور شلبك رهدانا مان توروفوسينا ناناماسيا إردالوس سابراديا كلومانتيا كلوبار لوفوسينا ناناماسيا بجيتها بيسوع كريستوس من تصلي على سنة يالله محرته حجون أي تودن لو هاتو حجون أي تودن هللويا Crandol vosse predenemento il vosso progenamotia bradolo vosse predenamosia namonto clovotia darabodia لما عنتي نبزفان صقاينا قريبنا زلنا ناي زبن محرت متان كونلنا كاب املاخ محرت متان كنقبل هللويا غويتا بقين ما خمص يلخو خنبلينا لو برادو كامانتو بريبينوسيا ناناماسيا غريدل مونتروفوس بليردي ماتريا دادابوسيا غويتاين املاخين تبارك محرتك زي ودا سهلك زي ودا غويتاين املاخين لو براه كانتول فوس بري ادناموسيا لما انت بناي دمك حيل ابلنا نام مقدسك نمصالنا نابت سماياوي مقدسك لو برا كاندول فوس بريجنا ناموديا il plaro si pranamanto cradira bossina nanamasia እግዚአብሔር አቦ ተመስገን لو برا كاتاناموسينا ناناماسيا حجون صقخا ايتودن حجون محرتك ايتودن اسك اندبتنا خفيتنا እግዚአብሔር ሰናይ خنا عين والله محرتك حجون ايتودن أبيتي سهل خاون أيتودن نعي مفواس أيد كمكان قويتا أيد خم كان حجون جاء بهربه لابرو كان طلبوسين هنا ناموسيا أبتص صباح نايتن ساي هوت كنبر أبكع خني خمو يمسكنا كله خو خنبلينا كم تخرشوس كموتان زتنسأ حجن إحنا دما مسؤول تنسينا لنا آمين هيوان مخنا دما رؤسهم قطعرو تصحيف لنا الله مال غروبوس سبريدل من تريدل بوسين ناناماسيا غرودل منترو غلبوسينا ناناماسيا هللويا غويتا محرت كاي تودن بزلما عنتي سهلخا حجون اي تودن نعخا خسمعكا مصيلخو خنبلينا كمت بزحات سميعومخا زحويو لما عنت دما بقالكا هللويا ناي قالكا كتلخلنا ماخل نصلي علينا بقالكا غيركا بزلما عنت زي كشفننا هللويا كسورنا نصلي علينا جاء بهر املاح هللويا رول فوس سوبرانا مانتيادو ناموسيا بتحد ودخا نصلي اسك اندبتنا خفيتنا نغويتا نباركو احواتي تبعات كهلونا يغباي نابت زفان صقا بتبعات كنقربنا صقا متان كنقبل لما انت اندغنا حيلي متان كنقبل كاب املاح مغوس كنقبل متان غويتا خنبلوينا هللويا ناب زفانكا يمصالخ نابخا يمصالخ نابخا مصيو زي تفوس يلن نابخا مصيو زي تصنانع يلن بحقي نتم زدليخا كومو يخا هللويا نحنا دما نقالكا نامنو لنا بقالكا نتامامنا لنا ابقالكا نصقع لنا ابخا نوكل لنا غويتاين املاخين لوبرادو سپرانانتيادو سيناموديا الغرينينيبو سينامانتورفو سيناناناموسيا هللويا غويتا كنسمعينا مصينا زلنا محوا يالو لما انتي بمسمع ترايسي كاب غويتا محوا يالو وشطخا يطعيو سلامكا يملسيو عرفتخا يملسيو هللويا غويتا تمسكن بك كابخا سلازخونلنا تمسكن لا روس سيبر اندالفوسينا ناناموديا غريندالفوسيبر اناناماسيا لما انت تصقون نلمن محرتو نقبل هللويا اي صقا زبن مصيلنا خلو زياده ناب املاح كنقربنا زياده موغوس كاب املاح كنقبلنا مالغروبو سبر اجانا مانتول فيكلاتور لاباسينا نما ريدلموس بروجيك لامانتور لاباكرادينا ناناموسيا
ግራቶ ቫንቲያኖ ሞሰፕራዲ ናማንቶ ክራዲና ናማስያ ሃሌሉያ ግሮሃ ታልቫስያና ናናማስያ ኤሌቤክ ራዳል ቫሱ ፕራዳና ናናማስያ በሐንት መስዋዕቲ ጽድቅና ዝፈጸመ አምላኽ በሐንት መስዋዕቲ ሕድገት ኃጢአት ዝረኸብና ሃሌሉያ ሎማዓንቲ ክንባርኾ ኢና ነዝጎይታዚ ሎክራቶቮሲና ናናማስያ ኢግራዶልቮስ ፕራዲና ናናማስያ እግዚአብሔር አቦ ተባረኽ ምሕረትካ አይተወደአን ለውሃትካ አይተወደአን እንታይ ኢሉሎ ቃል እግዚአብሔር ሲ ነተን ብዙሕ ገድልን ስቃይን ተዓጊስኩም ብርሃን እተቀበልኩም ለን ቀዳሞት መዓልታት ዘክርወን በሓደ ወገን ጸርፍን ጸበባን መላገጽ ኾንኩም በተሓደ ወገን ድማ ምስቶም ከም ዝበለ ዝበጽሖም ሰባት ተማቀልቲ ኮንኩም ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም ምስቶም እስራት እንተኾነ መከራ ጸገብኩም ምግባት ገንዘብኩም ድማ እንተኾነ بحجوز تعجزكم بارسنة بزح عصب زلوا تبعتكم أي تدربيه فقد أملاخنا جوبركم نتات أسفا من تختور سواس تعجزتي يدليكم على الليلو هللويا جابير أملاخ سمي بارخ نخنتو تأجع أي تقبلنا نحواتي نحنا لوكرا أتامون تلبيس بروجين مانتي أدورابو نخنتو تأجع أي تقبلنا نحواتي لاكرا سبرانان دالفاسينا ناماسيا نتات أسفا كنورسا تعجزت يدليكم على الليلو إنا نبهل زلنا أبتأت أبح نتأجون لا تتأبنا نتات تعجزت أملاخ دما كنورسا يكالنا قويتها تمسكن كلنا لورد مين تاكلو رابو سيبريدين أنا نماسيا قويتها بزمعال تزينا بخا نقرب محرد كاسل زي تودع دقنا نابزفان تسقاخا نقرب علينا قويتها إن أملاخين بزمعال تزي بمردان زي مردان أبكي نمخاز بدلنا يوزبله كله بدل أبسا زررب زي تقم زربا زبله كاب كله عند بيتنا جاء بربو محرد كتقبرنا نسأل علينا اسكلهم مع أنت خن أمنا آمين صادق السبي زين الصح صادق السبي زأمن هللويا زي تقم استزاربنا يو أب زي تقم جزينا زت فأنا يو قويتها لما عند خن بلوينا بمحرد كخشف فنني كتبرت عن بشم يسوسنا بخارق قرب الله نايدم كحيل حجون سلا زصري نتمسك حتياتنا أنت تناززنا إلى الله كاب كله عبسانا كنصحنا ومن نصادقني نزغويتا زخن امنو إن عندنا حسبني أطرين نخن بلوينا هوتي زسيم كوين قصل ايدلن يخن بلوينا لو تزلوا نعبي زخيد منفساوي هوت كله ونغويتاين املاخين لما انتي محرتك بهوتي يبزح خن بلينا بقيتا بيسوس سم لما انتي حتات زبل خاب لبنا فتوت علم زبل خاب لبنا بالشم يسوس ينقل غويتا لوردك لمي سوبرانا مانتي ادونا ناموسيا Il plarosia dal vasia prodaki andol vosina nanamasya gratol vanti ala bosina nanamasya زتصور حتيات أنصح نبلو لما أنت تبعت أبكي ما أملاخ متان كسم معنا أبزفان تسقى أتينا متان تسقى خنقبل محرت متان خنقبل جاء به ربه تأملاخ زقبرها مع التزيئة أبكي مو رأسنا تحت كنبل كابو دما تسقى محرت خنقبل أحواتي نزينا مسئنا زلنا الله برو كامون تلفوسينا نننا نماسيا أملاخي تبارك كنبلينا محرت كازي تودئه سلام كازي تودئه لومون نباركك كاب حتياتنا زبله كاب أبسانا زبله كاب نقفانا زبله بدم كا سلزن صحكنا تمسك هللويا جاء به ربه لوكرهان تانا موسينا نما غريدل بوس سفرا اتانا نماسيا ناب عبيت ابلنا خنس ساغر لما انت ناب تخبري ابلنا خنس ساغر لوكرا اتانا ماسيا غويتا يدل ينايو نعبي زخيد هوت كلونا املاخ يدليو غراسو بريدل موسينا نانا ماسيا تقالكم الى الله نعبخا تخيد كم زل خيل الله هللويا فلات الو نزدما رأسخا ملؤ وفون الو الله غويتا تمسكن سل كل نجر كبر نبكلنا لما انت متنكف كون لنا نصلي تنكفن لما انت خنبلينا تنكفون هوتك خنبلينا እንደገና خلملم تنكفن خنبلينا lo crese prenental va sopra jana namasia el plarova tianomo sopra da cantal va crosina namasia تنكفون هوتك እንደገና ብሎ
El parros sepre endalbos secradina namaria. El plaros seprado cantol vos seprenin dalbahsina nanamasia. تبارك قويتا أكلام الروفا سينانا نما غلبره هدل ماسين نانا ماسيا نمنفسنا تتصابنا خنص لنا حيلو يدلنا لولما عنتي أوشتنا نأملاخ زي كنا زبله يرحق بلو كبر متان كنقبل حيل متان كنقبل قويتا أصرحنا نبله فقا تنكفن قويتا زيد القرط صخاب هيوتا يكنبلنا ماكرو سافرا دالبار لباسينا نما لكريدل موسي برانا مانتو كريدل باسو برادا دا باوسيا قويتا تبارك بزلم عنت البلهرو سراباتي نانا نماسيا حيلنا متان ملوك كملس لما عنتي كبر እግዚአብሔር متان ماكلنا خفسس لما عنت قويتا اصرين نخنب لنا نقفانا زبله ابسانا زبله قويتا ندرب يلنا بدمك اصرينا بدمك حصبنا እንደገና እግዚአብሔር አባ ናይ حيلخ منفس እንደገና خملسنا كبرخان دغنا خملسنا ابي وتنا شللتነት زبله قويتا خبانا قرص خونه بلنا بتغهات غيركا ختبارخنا نصلياله لوكرا سوبرانتو فوسنمنتي كلاردو فوسپرادينا نناماسيا منفس قدوس اماكلنا سلتتصري سلتبرتع سلتقدس نبارخكلنا حلف እግዚአብሔር አቦ لوبراداما سونا مانتي اكروباتي نناموسيا منفس قدوس لما انت اول برادول فيك لامارتو فاسينا نناماسيا ابخان وكلالنا بزي باخا ولا حدا سنايكو عين غبرن نسخان تزي دغفكنا نسخان تزي رداكنا كبانا سناي ايركبني غويتا قدسنا ايركبني صدقيون ايركبني هللويا ابخان صقعلنا لما انت حيل خان دل يلنا እግዚአብሔር አባ مالفورتو بروشيل بكراتينا نناماسيا من نقق حكت قبرلنا دخام زبل خاب هيوتنا بشيم يسوس كنقل نصلياله دخام زبل ينقل دنزاز زبل خاب هيوتنا ننقل بشيم يسوس نقلنا يلنا قويتا داونا مسنا يلبنا نبخنا العل لما انتي كبخا محرت نقبل له نعخنا سمعنا نفوس له خنلنا بشيم يسوس نصليالنا غراسي برينين دالفاسو برادالفاكا تلاباسينا توم يسوس زسمعوسي فتحو تفوسهم توم يسوس زسمعوس كما أسرتم تجلاجيلهم لما أنتي قويتا خنولينا كبدتاتنا زبلة صورنا زبلة نابكين مجزأبيه كنا قربوينا لما أنت قويتا أزلنا خنبلوينا زخبدنا زت أبقنا زبلة أبكين ما أملاك كنا قربوينا كاب أملاك دمها محرت كن قبلنا لوهات كن قبلنا كبر كن قبلنا مغوس كن قبلنا منفس قدوس هول باردوسينا نناموسيا نلبي أدالو وبل ولو معند البرادوس سيبرا أنين تالفاسينا نما بمزمور عبالك اختزاربني بمزمور عبالك اختزانان عني الكاردوس سيبرينيمين تولفوسينا نما بتزمت أنا هياو قال دما غير كان نفسي كتحنصو استقدست امنتي كتبرت علم معند بشيم يسوس اسألي الله لوك ريفوس سيبرانان تيادوسينا نما رول فين تلبي سبرادال كادول فوسو بروشيدابا ليبر هدل فانتو كريدل ماسينا نناماسيا قويتا غوباينا بناي منفس قدوس حوز تقاصاصله يخون بناي كبرخا منفس تقاصاصله يخون حيلخا ماكلنا هياو كون نصليالنا هللويا روكيل موسو بروشينا نناماسيا ناي منفس قدوس حوي اماكلنا هياو كون نصلي دغتاتنا يكفت ناي كبر منفس كما اخلنا ينقسقس منفس قدوس بزمعلت زي كبرخا نزبيت كملؤ نصليالنا سمايو عالم ابزبيت زخ خفت نصليالنا كم تحسب املاخ مدرخ خون نصليالنا جابر ابو حج دما نابت زقصل مدبنا خنحلفنا بقالن منفسن كنا نعخخنا ملخكاينا جابر ابو سلام حرتك كله نباركك بس ساعه زي سلا زرداخنا تمسغان اب غباينا محرت كخون سلام كبزح نصليالنا قويتا سلا كله خبر نبكا سلا تعبو سمكا سم يسوس امين كم يحضركم
كم يحيرنا كل سلام دي كل سلام كل سلام كل سلام دي شالوم شالوم كبرنا أملاخ هاليلويا نزعب أملاخ كنا ملخو عابع عدلو معنتي هذا ما عاد تمسكن كلي ما عاد تمسكن تمسكن እግዚአብሔር አቢ نبارخك كلنا باهيلنا خنا ملخك مزينالنا نايزل عالم هي وتذهب كنا تمسكن بزتجبرنا نمسكنك كي جبر كلنا عبي خان لك ندخل زجبر እግዚአብሔር سمي يبارك ندخل زغل እግዚአብሔር سمي مسكن هاليلويا أبداويت بيتنا 4 تايبل نفسي እግዚአብሔር بارخي وእግዚአብሔር أملاخ نسخة أملاخي نسخة أزيخة عبيخة قرما كبرن لبسكا نبرهان كم لبسي لبسكايو نسمايات كم مغارجا زرقحكايو نرشانكا أبمايات هانسكايو ندبناس سرقل لها قبركايو أباخناف نفاس كوينكا كدكا ننفاسات لأخاتكا نهال هالتا حوي أقلقلتخا قبركايو نزال عالم كيتنا وسي نمدري أب مسرتا أصنع كم بلبسي بمعامق ألبسكايا مايات أب لعلي أخران قومو بمجنحتها هادمو بدمسي نقولقادكا قطيفهم كدو أبتيز مدب كاللهم بوتا أخران لعلبالو لسيتاتون لا تقبلو تمليسهم نمدري خيكد نواس زي حلفو درت وسن كاللهم أب سنجروتات عين مايات أنتعكا أب منغو أخران يوحزا نخلو انسسا مرور يستيعو أدوك برغا يرويلن أعواف سماي أب تقئن ينبرا أب مأكل جنافر كا دمسن يسمع نخران كابرشانات كا تستيو مدري بفرة أكبر كا تسأقب ويني نلبسب كحقصو زيتي نقصو كبرهو نجراون نلبسب كزنعص كام مدري مقبي من انتخوت ننسسا سعري نتغم سب كا تخيب قولكا أقوام እግዚአብሔርን እተን ዝተኸልካየን ጽሕድታት ሊባኖስ ጽገባ أعوافاو انداني سرحة صحدتات نرازا محدريو إيان نوحتي أخران نسسوح أخاوح دما معقوب جحيتات إيو ورحي نممدب كزيات جبارة صحين معربات فلت قرمي سألمات تجبر ليتون يخون بوء كلهم انسسادور يزاورو شدات أنبسا نمزراف يقازمو كلبان كاب أملاخ يدليو صحي تبرق يملسو أب قدقادهم دما يدقسو سبنا بتجبارو نابعيون كساع مشات يوتص وእግዚአብሔር كبرتات كاسكن داي بزحيو نخلو بطبب جبر كايو مدري بحب تخملي الله إتا عباين قفحن بحري زيا قصر زي بلوم عبيتنا عيشتون انسسا أب أني وساوسلو أب مراخب يخدا إذا فتر كاي لواتنا بايت صوت زياتهم كلهم مقوم ببجزيو كتبهم سي نعخا يتصبيو علو نسخات هبهم يكبو نسخة إيكات زرقح بس أجاز أقبله نسخة جزكات غول يسمبرو تنفاسهم توتس يموتوا أب مريتهمون يملسوا تنفاس كاتل أخي في الطرو نجت مدرون تحدثه كبري እግዚአብሔር نزال عالم ينبر እግዚአብሔር بتكبارو يتحقوس أم مدري تمت نسخاتن كتكت نخراني تنكيوم مو يتكو بهوتي كله نግዚአብሔር الزمر كسع زله نعملخي أمسكن قالاتي باه يبلو بእግዚአብሔር حقوس إيه حتى أن كم مدري يتقفو ورسيانون دقيم أيهالو نفسي نግዚአብሔር بارخيو هاليلويا تعبي أملاخنا مسكنا كلنا أبقى كاتأمرات هالو تمسكن لك كلنا بزا معلتي أحدش كبر خاخن رأي حيل سزهاب كنا نمسكنك نمدحان كازفت أمكا يسوس تمسكن لك كلنا نفسي نግዚአብሔር بارخي
نفسين እግዚአብሔር ባርኽዮ ብዝተገብረልኪ ትረሲ ኣብ ውሽጠይ ዘሎ ኩሉ ንኽቡር ስምካ ይባርኽ ኣብ ውሽጥና ዘሎ ኩሉ ንኽቡር ስምካ ይሰግድ ተመስገን ጎይታ ኣብ ቅድሚኻ ዝቆም ማንም የለን ጎይታ ነመስግነካ ኣለና بفرحات نب أتصل كان أتو glory in the name of Jesus hallelujah عللت على خصم معنا ذا أملا يجوبوي بحكي hallelujah سمكا كبوري عزيز سلطان لعلي كل يوز جننا يخف زمرلك ودي صلخون عبسمك ودي صلخون عبسمك ودي صلخون عبسمك ودي صلخون عبسمك سمك عزيز سلطان لعلي كل يوز جننا عفاي خف زمرلك ودي صلخون عبسمك ودي صلخون عبسمك ودي صلخون عبسمك ودي صلخون عبسمك سمك كبور عزيز سلطان لعلي كل يوز جننا عفاي خف زمرك ودي صلخون عبسمك ودي صلخون عبسمك ودي صلخون عبسمك ودي صلخون عبسمك هللويا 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 كل كبري كل كبري كل وداسي كل مسكانا يغني عخا كل كبري كل كبري كل وداسي كل مسكانا يغني عخا كل كبري كل كبري كل وداسي كل مسكانا يغني عخا كل كبري كل كبري كل وداسي كل مسكانا يغني عخا هللويا سمك يبارك እግዚአብሔር سمك كبوريو عزيز جنن
لعلي كل يوزلنا عفاي خف اسمرلك اودي صلهون عبسك اودي صلهون عبسك اودي صلهون عبسك اودي صلهون عبسك سمك كبور عزيز سلطاني لعلي كل يوزلنا عفاي خف زمرلك اودي صلهون عبسك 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 سمك كبور عزيز سلطان لعلي كل يوزقنا عفاي خف زمرلك اودي صلهون عبسك اودي صلهون عبسك اودي صلهون عبسك اودي صلهون عبسك هللويا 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 كل كبري كل كبري كل وداسي كل مسكانا يقول عافا كل كبري كل كبري كل وداسي كل مسكانا يقول عافا كل كبري كل كبري كل وداسي كل مسكانا يقول عافا كل كبري كل كبري كل وداسي كل مسكانا يقول عافا سمك كبور عزيز سلطان لعلي كل يوزقنا
ዘይትጽገብ ኣምላኸይ ተመሊካ መመሊሰ እውድሶ ንስምካ መመሊሰ እውድሶ ንስምካ ንጎሳልኻ ለይቲ እምነትካ ክንደይ ጥዕም ምውራይ ዕቤትካ ዘይትጽገብ ኣምላኸይ ተመሊካ መመሊሰ እውድሶ ንስምካ መመሊሰ እውድሶ ንስምካ ንጎሳልኻ ለይቲ እምነትካ ክንደይ ጥዕም ምውራይ ዕቤትካ ዘይትጽገብ ኣምላኸይ ተመሊካ መመሊሰ እውድሶ ንስምካ መመሊሰ እውድሶ ንስምካ ንጎሳልኻ ለይቲ እምነትካ ክንደይ ጥዕም ምውራይ ዕቤትካ ዘይትጽገብ ኣምላኸይ ተመሊካ መመሊሰ እውድሶ ንስምካ መመሊሰ እውድሶ ንስምካ ንጎሳልኻ ለይቲ እምነትካ ክንደይ ጥዕም ምውራይ ዕቤትካ ዘይትጽገብ ኣምላኸይ ተመሊካ መመሊሰ እውድሶ ንስምካ መመሊሰ እውድሶ ንስምካ ንጎሳልኻ ለይቲ እምነትካ ክንደይ ጥዕም ምውራይ ዕቤትካ ዘይትጽገብ ኣምላኸይ ተመሊካ መመሊሰ እውድሶ ንስምካ መመሊሰ እውድሶ ንስምካ ባሂሉና ደስ ኢሉና ብሓጎስ ንዝምር ኣብ ቅድሜኻ ከም ጥዑም ሽቶ ይኹነልካ እንካ ውሰዶ ምስጋናና እንካ ውሰዶ ምስጋናና ውሰዶ እንካ ውሰዶ ምስጋናና እንካ ውሰዶ ምስጋናና ውሰዶ እንካ ውሰዶ ምስጋናና እንካ ውሰዶ ምስጋናና ባሂሉና ደስ ኢሉና ብሓጎስ ንዝምር ኣብ ቅድሜኻ ከም ጥዑም ሽቶ ይኹነልካ እንካ ውሰዶ ምስጋናና እንካ ውሰዶ ምስጋናና ውሰዶ እንካ ውሰዶ ምስጋናና እንካ ውሰዶ ምስጋናና ውሰዶ እንካ ውሰዶ ምስጋናና እንካ ውሰዶ ምስጋናና ውሰዶ
كله كبري كله وداسي كله مسكانا يكون عاخا هللويا علتا يسوع هللويا ሰማይ ዝፋንካ ምድሪ መርገፂኻ ኣዝኻ ዓብዪ ደረት ዘይብልካ ኩሉ ፍጥረት ይግረም ባኻ የለን ሓደ እኳ ዝመሳሰለካ የለን ሓደ እኳ ዝመሳሰለካ ሰማይ ዝፋንካ ሰማይ ዝፋንካ ምድሪ መርገፂኻ ኣዝኻ ዓብዪ ደረት ዘይብልካ ኩሉ ፍጥረት ይግረም ባኻ የለን ሓደ እኳ ዝመሳሰለካ የለን ሓደ እኳ ዝመስል ንዓኻ ሰማይ ዝፋንካ ሰማይ ዝፋንካ ምድሪ መርገፂኻ ኣዝኻ ዓብዪ ደረት ዘይብልካ ኩሉ ፍጥረት ይግረም ባኻ የለን ሓደ እኳ ዝመሳሰለካ የለን ሓደ እኳ ዝመስል ንዓኻ ሰማይ ዝፋንካ ሰማይ ዝፋንካ ምድሪ መርገፂኻ ኣዝኻ ዓብዪ ደረት ዘይብልካ ኩሉ ፍጥረት ይግረም ባኻ የለን ሓደ እኳ ዝመሳሰለካ ሰማይ ዝፋንካ ምድሪ መርገፂኻ ኣዝኻ ዓብዪ ደረት ዘይብልካ ኩሉ ፍጥረት ይግረም ባኻ የለን ሓደ እኳ ዝመሳሰለካ የለን ሓደ እኳ ዝመስል ንዓኻ በእላፍ ቅዱሳን ዝተኸበብካ ቅዱስ እንዳበሉ ይሰግዱልካ ኣዝኻ ዓብዪ ኣምላኽ ኢኻ ኣዝኻ ዓብዪ ኣምላኽ ኢኻ በእላፍ ቅዱሳን ዝተኸበብካ ቅዱስ እናበሉ ዝሰግዱልካ ኣዝኻ ዓብዪ ኣምላኽ ኢኻ ኣዝኻ ዓብዪ ኣምላኽ ኢኻ በእላፍ ቅዱሳን ዝተኸበብካ ቅዱስ እናበሉ ዝሰግዱልካ ኣዝኻ ዓብዪ ኣምላኽ ኢኻ ኣዝኻ ዓብዪ ኣምላኽ ኢኻ በእላፍ ቅዱሳን ዝተኸበብካ ቅዱስ እናበሉ ይሰግዱልካ ኣዝኻ ዓብዪ ኣምላኽ ኢኻ ኣዝኻ ዓብዪ ኣምላኽ ኢኻ ስለዚ ነምልኸካ ባህሉና ነዕርግ መስዋዕቲ ምስጋናና ጥዑም ሽቶ ይኹነና ሽቶ ይኹነካ
بين خايخا كبر يزبلك كتملخي قبقك كبر يزبلك مدحاني نسخايخا كبر يزبلك كتكبر قبقك كبر يزبلك فتوي بين خايخا كبر يزبلك أخبر كبر يزبلك يسوسي كبر يزبلك كبر يزبلك يسوسي سيفلويها كبر يزبلك نكوسي بين غايخا كبر يزبلك نسخاس فلويها كبر يزبلك أتحيا كبر يزبلك كبر يزبلك كبر يزبلك كتكبر بغوعها كبر يزبلك حلاوي كبر يزبلك كتكبر بغوعها كبر يزبلك نكوسي نسخة كبر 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 يزبلك كتكبر بغوعها كبر يزبلك نكوسي كبر يزبلك نسخاس بغوعها كبر يزبلك يسوسي كبر يزبلك نسخاس فلويها كبر يزبلك يسوسي ناتي كبر يزبلك كتكبر بغوعها كبر يزبلك كبر يزبلك كتكبر يقبئك كبر يزبلك يسوس ناس فلوي كبر يزبلك نسخات فلويها كبر يزبلك يسوس سناتي كبر يزبلك هللويا كبر يزبلك كبر يزبلك أبي وتهي كبر يزبلك نزلالة كبر يزبلك سخاس بغوعها كبر يزبلك نسخاس كبر يزبلك سخاس فلويها كبر يزبلك يسوسي سناتيها كبر يزبلك نسخاس فلويها كبر يزبلك يسوسنا كبر يزبلك نسخاس فلويها كبر يزبلك يسوس ناس نقوس كبر يزبلك كتكبر يقبئك كبر يزبلك يسوس ناس حقيقة كبر يزبلك كتكبر كبر يزبلك كتكبر زقبئك كبر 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 يزبلك يسوس ناس فلويها كبر يزبلك كتملخ يقبئك كبر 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 يزبلك كبر يزبلك يسوس ناس كبر يزبلك كتكبر بغوعها كبر يزبلك يسوس ناس فلويها كبر يزبلك كتكبر بغوعها كبر يزبلك
ኢየሱስ ሲፍሉይኻ ሃሌሉያ ይግባካ እግዚአብሔር አቦ ሃሌሉያ ኢየሱስ ይግባካ አቦ ይግባካ ካብዝን ላዕሊ አይተንከፍናዮ ሃሌሉያ ግሎሪ ሃሌሉያ አምላኽናስ ዓቢ ኣብ ቅድሚ መን ጠጠው ክብል ይኽእል ፍጹም ሃሌሉያ ተመስገን ኢየሱስ ሃሌሉያ أبز خبر زبط حكنا نمسكنا كنا እግዚአብሔር አቦ በወደሃ በኢየሱስ ክርስቶስ ነመስክነካ ሕጂውን ሃሌሉያ ስኻ خبر أب أمورنا خبر أب كله خبر بك السماء تسخى جزء أيو نسخى جزء أنا مدخلنا هاليلويا نحن هم مولودك بحي لنا له يسوع أملاك تسفله بزين خادس لنا هاليلويا أنا إذا العالم هو تكبر خبنا سنتي على زلنا هاليلويا أنا مسكنا كلنا كذابير حجون زي تتقبلنا يا حدش نجر إنه هنا إذا العالم هو تهيبنا زي حسبنا زي تعرنا له زي دخلنا له ولا حدا زينه بلا خابي ولا حدا زي أنا يو عيني زي رأيته زي قبل لنا كذابير قبل بسبب زي تحاسب رخيبنا يلا حج خال حج خال زبلت خال حج هاليلويا نفسنا أب እግዚአብሔር ተስፋ ኣለዋ ኣብ ኣምላኽና ሓጎስና ሙሉእ ሓጎስና እግዚአብሔር ሙሉእ ነው ድምጽ ዕልልታ ኣብ እግዚአብሔር ሃሌሉያ ይብጻሕ ድምጽ ዕልልታ ኣብ ማሕደርካ ይብጻሕ ይግባእካ እግዚአብሔር ዕልልታ በይንኻ ውሰዱ ኣብ ማሕደርካ ይብቶ ሃሌሉያ ናይ ክብሪ ናይ ኣምላኽ ክወስድ ዝኽእል ማንም የለን የለን ኣምላኽና በይኑ ክበር ዝብለካ ኣለውኻ ንዘላለም ሃሌሉያ علل تاسل الزجاورة هاليلويا علل تاسل الزجاورة እግዚአብሔር أملاكنا تمسكن هاليلويا حليف وسلمى نايسنت زمان لكاس እግዚአብሔር አይተለወጠ መስንቆታትና ካፍትስ ተሰቅሉ ዘመን መጥዩልና ነውርደሉ حليف وسلمى نايسنت زمان لكاس እግዚአብሔር አይተለወጠ መስንቆታትና ካፍትስ ተሰቅሉ ዘመን መጥዩልና ነውርደሉ ዘመን መጥዩ እግዚአብሔር ኣብ ዙፋኑ ዝምለኸሉ ብፍሉይ ሓይሊ ዝምለኸሉ ብዜማ ቅኔ ዝምለኸሉ ዘመን መጥዩ እግዚአብሔር ኣብ ዙፋኑ ዝምለኸሉ ብፍሉይ ሓይሊ ዝምለኸሉ ብዜማ ቅኔ ዝምለኸሉ عللتا نزل علزلو هاليلويا علل
ዘመን መጺኡ ዘመን ዝማሬ ዘመን መጺኡ ዘመን አምልኮ ዘመን መጺኡ ዘመን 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 መጺኡ ዘመን ምስጋና ዘመን መጺኡ ዘመን ዝማሬ ዘመን መጺኡ ዘመን አምልኮ ዘመን መጺኡ ዕልልታ ዕልልልል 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 ዕልልታ ዕልልልል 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 ዕልልታ ዕልልልል ሓሊፉ ጸልማት ናይ ስቕታ ዘመን ለካስ እግዚአብሔር ኣይተለወጠን መሰንቆታትና ካብቲ ተሰብሎ ዘመን መጺኡልና እነውርደሉ ሓሊፉ ጸልማት ናይ ስቕታ ዘመን ለካስ እግዚአብሔር ኣይተለወጠን መሰንቆታትና ካብቲ ዝተሰቕሉ ዘመን መጺኡና እነውርደሉ ዘመን መጺኡ ዘመን መጺኡ እግዚአብሔር ኣብ ዙፋኑ ዝምለኸሉ ዝምለኸሉ ብፍሉይ ሓይሊ ዝምለኸሉ ዝምለኸሉ ብዜማ ቅኔ ዝምለኸሉ ዝምለኸሉ ዘመን መጺኡ ዘመን መጺኡ እግዚአብሔር ኣብ ዙፋኑ ዝምለኸሉ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ዝምለኸሉ ዘመን መጺኡ ዘመን መጺኡ እግዚአብሔር ኣብ ዙፋኑ ዝምለኸሉ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ዝምለኸሉ ዘመን መጺኡ ዘመን መጺኡ እግዚአብሔር ኣብ ዙፋኑ ዝምለኸሉ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ዝምለኸሉ ሃሌሉያ ትንቢታዊ ዜማ መጺኡ ብዝዘመን ክብሩ ዝገልጥ ኣምላኽ ከም ዘሎ ንምጭናቕና በትሮም ዘለዓሉ ዘመን መጺኡልና ርእሶም የድንኑ ናይ ካሕሳ ዘመን እፎይ ንብለሉ መጨነቕትና ዝቑስምሉ ሓዘን ናብ ሓጎስ ዝልወጠሉ በረኸት መጺኡ ንግረመሉ ዘመን መጺኡ ዘመን መጺኡ እግዚአብሔር ኣብ ዙፋኑ ዝምለኸሉ ዝምለኸሉ ብዜማ ቅኔ ዝምለኸሉ ዝምለኸሉ ብፍሉይ ሓይሊ ዝምለኸሉ ዝም
ትንቢታዊ ዜማ መጺኡ ዝዘመን ክብሩ ዝገልጽ ኣምላኽ ከም ዘሎ ኣሎ ንመጨናቕና በትሮም ዘለዓሉ ዘመን መጺኡ ርእሶም ዘንኑ ናይ ካሕሳ ዘመን እፎይ ንብለሉ መጨነቕትና ዝቑስምሉ ሓዘንና ብሓጎስ ዝልወጠሉ በረኸት መጺኡ ንገረመሉ ትንቢታዊ ዜማ መጺኡ ዝዘመን ክብሩ ዝገልጽ ኣምላኽ ከም ዘሎ ንመጨናቕና በትሮም ዘለዓሉ ዘመን መጺኡና ርእሶም የንኑ ናይ ካሕሳ ዘመን እፎይ ንብለሉ መጨነቕትና ዝቑስምሉ ሓዘንና ብሓጎስ ዝልወጠሉ በረኸት መጺኡ ንገረመሉ ዘመን መጺኡ እግዚአብሔር ኣብ ዙፋኑ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ዘመን መጺኡ እግዚአብሔር ኣብ ዙፋኑ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ሃሌሉያ ከለኹ መርገም ከይሰርሕ ጨኪና ወፄ ኣምላኽ ክሰርሕ ዓይነ ክትርኢ ክብሩ ክምልስ ኣምላኽ ንበይኑ ክምልስ እንደገና ኣነ ከለኹ መርገም ከይሰርሕ ጨኪና ወፄ ኣምላኽ ክሰርሕ ክትርኢ ክብሩ ክምልስ ኣምላኽ ንበይኑ ክመልስ ኣነ ከለኹ መርገም ከይሰርሕ ጨኪና ወፄ የሱስ ክሰርሕ ዓይነይ ክትርኢ ክብሩ ክምልስ ኣምላኽ በይኑ ክምልስ እምቢ ንጣዖት እምቢ ንዓመት ይምለኽ ንበይኑ ይኽበር ይዘመር ንሱ ይመለኽ ንሱ ዘመን ሕይወተይ የሱስ በይኑ እምቢ ንጣዖት እምቢ ንዓመት ይመለኽ ንበይኑ ይኽበር ይዘመር ንሱ ይመለኽ ንሱ ዘመን ሕይወተይ የሱስ ንበይኑ ይዘመር ንሱ ተዓለለሉ ዘመን ሕይወተይ የሱስ ንበይኑ ይሰበኽ ንሱ ይሰመር ንሱ ተዓለለሉ ዘመን ሕይወተይ የሱስ ንበይኑ ልዕል በል የሱስ እስከዱ ዘመን ሕይወተይ የሱስ ይበይኑ ይዘመር ንሱ ይመለኽ ንሱ ዘመን ሕይወተይ የሱስ ይበይኑ ይሰበኽ ንሱ ተዓለለሉ
هيوتي يسوس بينو زمن مزيئو زمن مزيئو እግዚአብሔር አብዙፋኑ ይምለኸሉ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ዘመን መዚኡ እግዚአብሔር አብዙፋኑ ዝምለኸሉ ብፍሉይ ሓይሊ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ዘመን መዚኡ እግዚአብሔር አብዙፋኑ ዝምለኸሉ ብፍሉይ ሓይሊ ዝምለኸሉ ብዜማ ቅኔ ዝምለኸሉ ብፍሉይ ሓይሊ ዝምለኸሉ ሃሌሉያ حسبناዮ ንላዕሊ ከገርመናዩ ንሱ ኩሉ ከም ዘይነበረ ተረድዑ ብእልልታ ቤተይ ካብቲ ዝሓሰብናዮ ንላዕሊ ከገርመናዩ ንሱ ኩሉ ከም ዘይነበረ ቤተይ ካብቲ ዝሓሰብናዮ ንላዕሊ ከገርመናዩ ርግፅ እዩ ሃሌሉያ ኩሉ ከም ዘይነበረ ተረሲዑ ብእልልታ ቤተይ ካብ ዝሓሰብናዮ ንላዕሊ ከገርመናዩ ልማዱ ከም ዘይነበረ ተረሲዑ ብእልልታ አብዙፋኑ ኣብ ማሕደሩ አብዙፋኑ ኣብ ማሕደሩ አብዙፋኑ ኣብ ማሕደሩ
نخنو لا دليلو حبتي إذا حسبنا يوم العلي هاليلويا كابتي إذا حسبنا يوم العلي كجرمنا يونسو كلهم زي نبرة ترسعوا بعلتها بتيك ملئ كل سب زعوج له ما عندي كابتي إذا حاسب حنسب أي سمعني زلو زي نبرة ترسعوا بقلتها እንደገና ካብቲ ዝሓሰብና ዮን ላዕሊ ከገርመና ዩንሱ ኩሉ ከም ዘይነበረ ተረሲዑ ብእልልታ ምድረይ ክመልእ ካብ ዝሓሰብናዮ ካብቲ ዝሓሰብናዮ ንላዕሊ كجرمنا يونسو كله كم زين بره مدري بقلتها مدري كمليو عللت عن እግዚአብሔር ስሙ ይባረክ ግሎሪ ሃሌሉያ አባያና መስግነክ አለና ኩሉ ዝናዓኻ ይሓደኳ እግዚአብሔር አቦ ብልብና ደስ ከይብለና ከይን ደስ ከይብለና ኻባና ከይመስለካ ጸጋኻ ስምካ ይባረክ ንባረከካ አለና we glorify we love you Jesus hallelujah እግዚአብሔር ቅዱስ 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 ዘላለማዊ አምላክና ደጊምና ንባርከካ ነመስግነካና አለና አምላክና ተመስገን ኩሉ ካባኻ ስለዝኾነልና ተባረክ እግዚአብሔር አቦ በኢየሱስ ክርስቶስ ከምቲ ናልአዛር እግዚአብሔር ምስራዩ ብዙሃት ዝድሕኑ ከም ዝነበሩ እግዚአብሔር አቦ ሎሚ ነፍስ ወከፍና ሪኦም እግዚአብሔር ንብዙሃት ናብ ቤትካ ክመጹ እግዚአብሔር መንነትና ስለትልውጦ ተመስገን እግዚአብሔር አቦ ተባረክ بنجر كل العلبل نسخة عبي أملاخي خامو تمسكن እግዚአብሔር አቦ ረዲእ ካና ይኸሙ ተባረክ ሎሙን ዕድል ሂብ ካና ነምልኸ ካሙ እግዚአብሔር ተመስገን እግዚአብሔር አቦ ናይ መንባርናም እግዚአብሔር ዕለታት ክንቆጽር እግዚአብሔር ዕድል ስለዝሃብ ካና ተመስገን እግዚአብሔር አቦ ተባረክ አባ መንፈስ ቅዱስ ለዕልበል እግዚአብሔር አቦ ስለ አምልኾ ሁሉ ተመስገን እግዚአብሔር አቦ ተባረክ ከምቲ እግዚአብሔር አቦ ነትጥዑም ሽቶ እግዚአብሔር አብ እግርኻ ምስ ሰበረቶ እግዚአብሔር ነትሽቶ ሙሉ እግዚአብሔር ናቤት ካዝመል እግዚአብሔር እትሽታ እግዚአብሔር ብጥዑም ሽታ ዝተለወጠ እግዚአብሔር አቦ ቤትካ ብጥዑም ሽታ ስለስተለወጠ ተመስገን እግዚአብሔር ተባረክ በነገር ሁሉ ለዕልበል ህጁን እግዚአብሔር በመሃብ ከነምልኸካ እድል ስለዝሃብካና ተመስገን እግዚአብሔር አቦ ሎም ዘይረኸቡን ካብትን ዘይውዳእ ናይ ምሕረት ኢድካ ስለዝሃብካዮም ተመስገን ስምካ ለዕልበል ዝተረፈ ሁሉ ጊዜና ተረከቦ በኢየሱስ ስም አሜን
كمي تنحكم لما عنتي نلدت مدحانينا خنا بعلون كان خبران متين لنا مزمورين تقصنا دايلنا لكم لنا ماتيوس حدا إسران حمشتن بخرو ودا كسب اتولد أي فلتان يسوس إلهم دما سميوه ሉቃስ 3:6 ስጋ ዝለበሰ ኩሉ ምድሃን አምላክ ክርእዩ ማቴዎስ هذا إسران هذا ودك ولديو سودمان حزب كفاتيات كدهنوميو سمو دما كريستوس يسوع ማቴዎስ 1:16 ያዕቆብ ኒዮሴፍ ማርያም ወለደ ካብ ድማ ክርስቶስ ዝበሃል ኢየሱስ ተወለደ ዕብራውያን ምዕራፍ 8 ዕብራውያን كل
nature sing, and nature sing, and heaven and nature sing. Joy to the world, the Lord has come. Let earth receive her King. Let every heart prepare Him room. And heaven and nature sing, Nature sing, and heaven and nature and nature sing, and heaven and nature sing. Joy to the world, the Lord has come. Let earth receive her King. Let every heart prepare Him room. And heaven and nature sing, and nature sing, and heaven and nature sing. ጊሱ ሓጎስ ኮይኑ ምድሪ ትተሓጎስ ጎቦታት ጎላጉል ኣብ ዓለም ዘለዉ ሓጎሶም ይግለጹ ይፍለጡ ትሸበር ምድሪ ትሸበር ኖነጊሱ ሓጎስ ኮይኑ ምድሪ ትተሓጎስ
እግዚአብሔር ይመስገን ጉባኤ ተስቲና ክንባርኮ ቢና ላኽ መስገን ኢየሱስ ጎይታይ አሜን ናይ ልደት መደብ ገይሮም ልኩም አለው ማለት እዩ ሩሑስ በዓል ልደትካ አሜን ቋብቃና እግዚአብሔር ሰናይ አሜን ቃል እግዚአብሔር ክዛረብ ከሎሲ ክብሪ ንአምላኽ ኣብ ላዕሊ ኣብ አርያም ኣብ ሰማይ ለአምላኽ መስገን ሰላም ከአብ ምድሪ ምስቶም ስምረት አምላኽ ዘለዎም ሰባት ይብል ሃሌሉያ መጀመሪያ ጊዜ ሰማይ ንምድሪ ፍሽኽ ኢላ ዝረአያታ ደስ ኢላ ዝረአያትሎ ጊዜ ኢየሱስ ክርስቶስ ኣብ ዝምድሪ ዝምስተወልደ አሜን ክብሪ ኣብ ላዕሊ ክብል ከሎ ሰላም ከአብ ምድሪ ሃሌሉያ ሰላም አምላኽ ምስ ሰብ ኩሉ ዝገበረ ጎይታ ሽሙ ይባረኽ ሃሌሉያ እስኪ ክንባርኮም ኢና አምላኽ ይመስገን እግዚአብሔር አቦ ኖ በሰዓት ዝኸዓ እዘን ከገልግላና ፀንሓ ደቅና እባርኸና ኣለኹ ብኢየሱስ ክርስቶስ ያውሽም ዕድሜን ኩሉ ዘመነን ኩሉ ኣብ ቤትካ ክኸውን እታወን መውፀን እግዚአብሔር አቦ ብናትካ ፀጋን ሓይልን ምዃን ክኾነለን ሽም ኢየሱስ ክርስቶስ ዝፅልይ ኣለኹ ብክርስቶስ ኢየሱስ ስም አባ ኖ ክፈልጣኻ ዓይንተን ክኽፈት መመልሸን እግዚአብሔር አቦ ኣብቲ ናትካ ህልውና ምእታው ክኾነለን እግዚአብሔር ኖ ልበን ምስና ያዳውን አልዕለን እግዚአብሔር አቦ ዘመነን ኩሉ እናገልገላ እናዘመራ ክነብራ ብሽም ኢየሱስ ክርስቶስ ናባኻ ማዕቅበና ኣለኹ ካብ ዝኾነ ይኹን ናይ ጽምናት ኣሰራርሓ ክትክልለን ጽልይ ኣለኹ መሰወርያ ገጽካ ኸልለን ብኢየሱስ ክርስቶስም ካብ ዝኾነ ይኹን ናይ ዓለም ኣሰራርሓ እግዚአብሔር አቦ ንስኻ ክትሕልወን ካብዛ ዓለም ከተውፀን ደይኮነስ ካብዛ ዓለም ክትሕልወን ንጽልይ ኣለና እግዚአብሔር አቦ ኳዳ ክብዝብዛ እግዚአብሔር ንብዙሓት ኣብ በረኸት ከምፃ ንብዙሓት ንምፍላጥ ወድኻ ኢየሱስ ክርስቶስ ምኽንያት ክኾና ክትረዳን ብሽም ኢየሱስ ክርስቶስ ዝጽልይ ስለ ኩሉ ሰናይካ ተመስገን ክርስቶስ ኢየሱስ ያው ሽም አሜን ተባረኻ እግዚአብሔር ይባርክኩም كما يوعدكم زوا أملاخ قاع بدحان بسلامنا بيت እግዚአብሔር መጻኹም መዘምራን ካ ጎይታ አይዙ ይባርክን ሓፍትና ሚላት ካ ጎይታ አዚዙ ይባርክን ስለ ሁሉ ጻዓትክን ስለ ሁሉ ነገር ጎይታ አይዙ ይባርክን ካብ ቃል አምላኽ ሓደ ጥቕስኸን ብቤሞ ካብ ሆሴ ምዕራፍ 10 ፍቕዲ 12 ከምዚ ይብል ንሱ ክሳዕ ዝመጽእ ጽድቂ ኸኣ ክሳብ ዘዝንበልኩም ሲ ንእግዚአብሔር እትደልይሉ ጊዜ እሞ ንኣኻትኩም ብጽድቂ ዝርኡ ከም መጠን ምሕረቱ ከዓጸዱ ሓድሽ ጽግእ እውን ጽግኡ ኢሉ ክብርና ኣምላኽ ይኹን ምዝ ንሓድሽ ዓመት ንጻበየ ዘለና ኸዓ ነፍሲ ወከፍና ሓድሽ ጽግእ ክንጸግእ ንኣምላኽ ይግባአናይ እዘን ንኣሽቱ ኣሕዋትና እውን ክዝምራልና ከለዋ እንታይ ክብላና ጸኒሐን ልብኹም ኣዳሉ let every heart prepare his room مش نعملاخ سي تتصبيو خبلانا ጸኒሐን ስለዚ ክብርና ኣምላኽ ይኹን ንሕና ኸ ነፍሲ ወከፍና ትጽድቂ ዘዝንበልና ኣምላኽ ንሕና ግና ንዑ ክንጻበይ ይግባአናይ ምናልባት እቲ ጽግእ ዝብል ቃል ምስ ናይ ሕርሻ ዝተሓዝ መስለና ብዙሓትና ዘይክፈልጦ ንኽእል ኢና እንታይ ማለት እዩ ትግራት ሲ ቅድሚ ክረምቲ ምእኻሉስ ምእንቲ እኹል ማይ ምእንቲ ክሕዝ ወይ ድማ ተዳሊ ምእንቲ ክጸንሕ ሲ ነቲ ግራት እንታይ ትገብሮ ማለት እዩ ክስታይ ትገብሮ ቁርብ ዝተሓርሶ ማለት እዩ ድሓር እቲ ናይ ኣዝመራ ዝናብ ክመጽእ ከሎስ ንዑ እንታይ ዝገብሮ ማለት እዩ ኣኪቦ እዩ ዝጸንሕ ንዑ ኣኪቦ ምስ ጸንሐ ኸ ኣብቲ ግዜ ፍርያትካ እኹል ጠሊ ስለ ዝሓዘ ኸ እንታይ ይገብር ማለት እዩ እኹል ዝኾነ ፍረ ይህብ ስለዚ እግዚኣብሔር ኩሉ ግዜ ብኡ እንታይ እዩ ዝብል ቃል ኣምላኽ ብኡ እወን ኣሜንን እዩ ኩሉ ሳዕ ብኡ እወን ኣሜንን እዩ ብኣና ልብና ከነዳሉ ከለና ግና እቲ ምፍራይ ይኾነልና ስለዚ ነፍሲ ወከፍና ሓድሽ ጽግእ ንኣምላኽ ክንጸግእ ብመጠን ካብ ብምንታይ ከዓ ብጽድቂ ከዓ ክንዘርእ እንታይ ኢኻ ኢሉ ዘሎ ሽዑ ናይ ቃል ኣምላኽ ፍሉይ ዝገብሮ ነገር ክንዲ ዝዘርኣኹም ክትዓጽዱ ኢኹም ከዓ ይበለን ብጽድቂ ዝርኡ ከም መጠን ምሕረቱ ከዓ እንታይ ትገብሩ ኢኹም ክትዓጽዱ ኢኹም ኢሉ ስለዚ ጥራይ እቲ ኩሉ ነገርና ንገብሮ ብጽድቂ ይኹን እምበር እቲ ንዓጽዶ መጠን ከዓ ክንዲ ምንታይ ክንዲ እቲ محتن محرتي كبرنا أملاخ يخون ساز نفس وكفنا لبنا نحدش نجر نتصدق إن زنابني أملاخ كنا دالو لبنا خنتسجع أملاخ نفس وكفنا يردانا قويت عباركم كابزقتي نعمل الوقت مجمر تاجزيهم أما أخذنا استرخبكم تديهم من تخت الله علينا أداوكم حرف كتاب لهم كنا الله عليكم نمجمر تاجزيهم أوكي بس خلت سواتر الله أوكي كله Okay, I think some try مسلمي.
اوكي بزخا ساسيت غاشار الله اوكي كاله اوكي كابز الله ما تسمو شمكمن كاوي كم زمصخم كتلالينا حرينا ጽነት ይሕደጎ ይባል ካብ ጃሙር መጽ ቋዳሃን መጻኺ ሰላም አምላክ ናኹምኩም ታምራት አብርሃም ባል ካብ አዲስ መጽ ኦኬ ቋዳሃን መጻኻ ሰላም አምላክ ናኹም ይኹን ሰላም ሓጎስ ይባሃል ካብ ካሊፎርኒያ ይመጽ ኦኬ ቋዕብዳሃን መጻኹም ራእይና ከምዚ ኣብዚ ንሪኦ ዘለና ንምድርና ናይ መሰረት ፉሲ ንምምጻእ ዝኻ ቤት አቦኹም ክትገልገሉን ክፉት እዩ ማለት እዩ اوكي سعيبه 4 متنبحتات اللواني تقدميتي نزمت سومون ابزا ساعات ابز ناي سنبت ابتلمود ساعتنا مالتي ني 10 فرقان ني املخو غزي يخلوناي اغايش زمرت خلونايم حاونا زماري مسفن قتو مسجرنت ترفو كمصيم كغلغلونايم صبوقنا املخو غزي يخلوناي مالتي كلاي زمت سومنكا موداتا ورح سلازخنا خا كم تقال املاخ زبلنا اما اخلهم حدكوا شغورا ينبرو من كم زبل تناي ساماريتان نواصالو غزي سلازخنا خا نفس وكفنا تدالينا خنمص كزاخركم دلي سالساي ازيا دغاغيما تبحال زلا متنبحتيا ناي بايبل سكول ممزغابي درو بزحات سبات كتمهارو كم تدليو ኢንፎርማሊውን ሰሚዕና ኣለና ስለዚ እቲ ምድላው ናይቲ ባይብል ስኩል ምእንቲ ክሕግዝ እቲ ቁፅር ተምሃሮውን ምእንቲ ክፍለጥ ነፍሲ ወከፍናቶም ንምሃር ውጪዝቶም ናይ ትምህርቲ አገልግሎት ዝወዳእና ሰባት ማለት እዩ ኣብቲ ባይብል ስኩል ናብ አገልጋሊተስ ክትምዝገቡ ደጊምና ነዘኻኽረኩም ታራቢዕቲ ናይ መወዳእታ ንሓድሽ ዓመት ኣብዚ መጽእ ዘሎ ሰንበት ከመይ ከም ዝኾን መደባትና ኣብዚ መጽእ ሰንበት نصور مبرهي كنهبينا مالتي بخمين معسن كم زخون زينين زنوارن متنبهتا لو ما عندي بقى الأملاخ زقلقلنا أقلقالي تسفى ألم تسفانسي نعمل بعدك تبارك كميك أنيهم دقيقة نقع بدحان بسلامنا بيت إخزابير متاهم إخزابير كل جزء انتايو سنايو نسلام بالله يكوننا نبلو سناي سلازوخنا إنا نظام عالتزيئة كنريئة كيلنا نظام عالتزيئة زي رأي واسبات بوزحاتيو نعنا جنتاي جيرلنا محرتو أبزيحلنا مسئنا بيتو كنملغوخن ودسو قلبتي بنالو سموس تبارك الله مسكن ناب الأملاح انكيدينا قدامي قرنطوس معرف عسرت كلته كاب حدا كسع عسرت حدا قدامي قرنطوس معرف عسرت خلته كاب تقسي حدا كسع تقسي عسرت حدا نشتي نوح زبالة تقستاتيو أحواتي بزعباتي منفساو بيتكنا بزي فلتات كتكونوا أيفوتشني أروميان كلهم نابتهم عباسات أوتاتنا تمرحكم كم تسحبكم تفلتوهم سلازا حدو كاب منفس أملاق زارب يسوس رجوميو كم زيبل منفس قدوس تمرحو انت زي كوينو خا يسوس قويتا يخبل نحدو كوا كم زي كونو لو أفلتوكم اللهم مباركة وهبت ببينيو منفس جنا حدا نسيو أقول قلوت ببينيو
ጎይታ ግና ሓደ ንሱ እዩ ግብረ ሓይሊ ድማ በበይን እዩ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ ግና ከነፍስ ወከፍ ምግላጽ መንፈስ ንጥቕሚ ይወሃቦ እዩ ንሓደ ቃል ጥበብ መንፈስ ይወሃቦ እዩ ነቲ ሓደ ቃል ፍልጠት በቲ ሓደ መንፈስ ንሓደ ግና እምነት በቲ ሓደ መንፈስ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ ንሓደ ከዓ ግብረ ሓይልን ምግባር ንሓደ ትንቢት ንሓደ ምልላይ መናፍስቲ ንሓደ በበይኑ ዘሎ ቋንቋታት ነቲ ሓደ ከዓ ምትርጓም ቋንቋታት ይወሃቦ እዚ ኩሉ ከዓ እቲ ሓደ መንፈስ ከም ዝደለዮ ገይሩ ነፍስ ወከፍ ገጊዱ እናመቐለ እዩ ዝገብሮ ይብለና ስለዚ ውህበታት ዝህብ መን እዩ ኣምላኽ እዩ ክንጽልይና እግዚአብሔር ኣምላኽና ነመስግነካ ኣለና ምዛ ቀዲምና ክንብለካ ፀናሕና ንስኻ ምሕረትካ ብዙሕ እዩ ረድኤትካ ብዙሕ እዩ ምሕረትካን ረድኤትካን ዝረኣና ህዝቢ ኢና ሞ ነመስግነካ ኣለና ኣብ ህይወትና ኩላትና ኣሉ ዘይንብለሉ ምሕረትካን ደገፍካን ርኢና ኢና ሞ ንባረኸካ ኣለና ካብ ብዙሕ ጥፋኣት ካብ ብዙሕ ዕንወት ኣውፂኻ እግዚአብሔር ኣምላኽ ካብ ጸልማት ኣውፂኻ ህይወት ሂብካና ኢኻ ሞ ህይወት ስለ ዝሃብካና ነመስግነካ ኣለና ህይወት ሂብካ ቤትካ ክንትከል ስለ ዝገበርካና ነመስግነካ ኣለና ንስኻ ዓብይ ኢኻ ሞ ዓብ ስለ ዝኾንካ ተባረኽ ሕጂውን ቃልካ ክንመሃር መፂና ኣለና ልቢ ትኸፍት ኣእምሮ ትኸፍት ጥበብ ትብ ምስተውዓል ትብ ንስኻ ኢኻ ሞ እግዚአብሔር ኣምላኽ ጥበብን ኣእምሮን ምስተውዓልን ክትበና ንጸልለና እግዚአብሔር ህዝብኻ ልቡ ክኽፈት ይጽልለሁ ኣእምሮ ክኽፈት ይጽልለሁ ስለትኸፍትን ስለትረድኣና ነመስግነካ ኣለና ኩሉ ናይ ጸልማት ኣሰራርሓ ካብ ኣየራትና ንብትኖ ኣለና ሰማያት ብመንፈሱ የጽሪ ኢዱነታ በራሪት ገበል ወጋኣቶ ተባሂሉ ተጻሒፉ ከም ዘሎ ሰማያት ክጸሪ ንጸልለና ኢድካ ትውጋዮ ተሪፍ ዘሎ ሰዓታትና ግዜና እስኻ ግዝኣና ብክርስቶስ ኢየሱስ ስም ኣሜን ስለዚ ጳውሎስ ንሰብ ቆሮንጦስ እንታይ ዝብሎ ዘሎ ውህበታት ዝህብ ናይ እግዚአብሔር መንፈስ ምዃኑ ኣብ ቤት ኣምላኽ ሰብ ከገልግል እግዚአብሔር እዩ ንሰብ እንታይ ዝቦ ጸጋ ዝቦ ሓይሊ ዝቦ ጸጋ ማለት እቲ ካሪዝማ ማለት እስኻ ክትገብሮ ዘይትክእል ሓደ ነገር ክትዓዮ ዘይትክእል ፈጺምካ ክትገብሮ ዘይትክእል ነገር እግዚአብሔር ሓይሊ ህበካ ሞነት እንታይ ትገብር ትኽእሎ ትገብር ማለት እዩ ጸጋ ማለት እሱ እዩ ነቲ ዘይትክእሎ ነገር እንታይ ገብረካ يخلك كابا يكونن كاب እግዚአብሔር ስለዚ እግዚአብሔር አምላኽ ንማሕበሩ እንታይ ከም ዝሃበ ውህበታት ከም ዝሃበ ይነግረና ናይሎም ማዓንታ ርእስ ትምህርትና ውህበታት መንፈስ ቅዱስ ዝብል እዩ ትምህርት ገፊሕ እዩ ግን ተሓሳብ ጥራይ ክንሕዞይና ሃውኻ ገለ ነገር እንታ ክንገብሪና ክንወስዲና ክንመሃሪና ስለዚ መጽሐፍ ቅዱስ ክነግረና ከሎ አቦ ወዲ መንፈስ ቅዱስ ንማሕበር እንታይ ከም ዝሃቡ ይነግረና ውህበታት ከም ዝሃቡ ሓደ አምላኽ በሰለስተ ስብእና ዝተገለጸይና ንምልኽ one person and three God ንብል ምሽ ሓቀይ ስለዚ ውህበታት አቦን ወልድን መንፈስ ቅዱስን እንታይ እዩ እቲ ውህበታት ከይና ክንሪኦ ከለና እግዚአብሔር አቦ ሓፈሻዊ ውህበታት ይብናሉ ክንሪኦናው ሕልፍ ኢልና ንምንታይ እግዚአብሔር ውህበት ይህብ አማሕበሩ ስለዚ ሓፈሻዊ ውህበታት እግዚአብሔር አቦ ንማሕበር እንታይ ይገብር ውህበት ይህብ ዮሐንስ መጥምቅ እንታይ ኢሉ ተዛሪቡ ሓደ ሰብ ካብ ላዕሊ እንተ ዘይተዋሂቡ ሓንቲ ክገብር ኣይክእልን ኢሉ እግዚአብሔር አምላኽ እንታይ ዝገብር መጀመርያ ነቲ ወንጌል ሓቂ ምስ ሰማዕናዮ ምስ በረሃልና ምስ አመንና ምስ ወሰና ድሒና ናብ ቤቱ ምስ መጻና እግዚአብሔር በታ ዝደሓናልና መዓልቲ እንታይ ይገብራ ውሽጥና ውህበት ይቀምጥ ማለት እዩ ውህበት ይበና ማለት እዩ ዝህበና ከዓ ንምንታይ ንዕኡ ክብሪ ብኡገይሩ እንታይ ክገብር ንሱ ክኸብር ለና መጽሐፍ ቅዱስ ማለት ስለዚ አቦ ሓፈሻዊ ውህበት ይብ ወዲ ንመሪሕነት ይብ ክንሪኦም ኢናቶም ኣብ ኤፌሶን ዘሎ ንማሕበር አምላኽ እንታይ ዝገብሩ ዝመርሑ ዘአልዩ ሰባት እንታይ ይገብር ውህበት ይህብ ማለት እዩ መንፈስ ቅዱስ ከዓ ክእለትን ምህናፅን ንማሕበር ማሕበር እንታይ ክትከውን ክትዓቢ ክትህነጽ ናብ ወዱ ኢየሱስ ክርስቶስ ምስሊ እንታይ እንዳኾነት እንዳተለወጠት እንዳዓበየት ንክርስቶስ እንዳመሰልና ክንከይድካ እግዚአብሔር አምላኽ ኣብ ነፍስ ወከፍና እንታይ ያቀሚጡሎ ውህበት አቀሚጡሎ መንፈስ ቅዱስ ከዓ ስለዚ እቲ ናይ አቦ ውህበት ክንሪኦ ከለና ከምቲ ዝተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወና ትንቢት እንተኾይኑ ብልክዕ እምነት ይኹን አገልግሎት እንተኾይኑ በአገልግሎት እንታይ ይግበር በአገልግሎትና ንጽናዕ ዝምህር እንተኾይኑ ብምምሃሩ እንታይ ይግበር ይጽናዕ ማዓድ እንተኾይኑ ብምምዓዱ ዝህብ ተገርዩ ይሃብ መራሕ እንተኾይኑ ብትግሃት ይምራሕ
اتزدنقصون انتي يقبر بلنا بحاقوس يدنقص يبلنا ማለት ስለዚህ ቃላት ከና ንሪኦ ኮለና እዚአቶም ዞም ውህበታት እዚአቶም ናያቦ ውህበት ኢልና ኣብ መጽሐፍ ቅዱስ ንሪኦም ብኾሚኦም እንታይ ዝገብሮ ዝመቕልዎ ማለት እዩ ስለዚህ ምንባይ ማለት ንምህናጽ ማሕበር ካብ ኣምላኽ ዝተዋህበ መልእኽቲ ማለት እዩ እግዚአብሔር ኣምላኽ ንሓደ ሰብ እንታይ ሂቦ ናይ ምንባይ ጸጋ ሂቦ ስለዚህ እግዚአብሔር ብስተዛረቦ እንታይ ይገብር ሰብ ይንበ መልእኽቲ የመሓላልፍ ማለት እዩ ነቢ ማለት አፍ እግዚአብሔር ማለት እዩ እግዚአብሔር ዝተዛረቦ ዘረባ እንታይ ይገብር ይዛረብ ማለት ስለዚህ ብልክዕ እምነት ከዓ ክግበራሎ ይብለና ነዚኦም ሕልፍ ክብሎሚ ኣብቲ ናይ መንፈስ ቅዱስ ውህበቲና ጽቡቕ ጌርና ክንሪኦ ማለት እዩ ስለዚህ አገልግሎት ንኸገልግሉ ዝተጸውዑ ሰባት ቤተ ክርስቲያን ዕላማኣ ንኽትሃርም ባይታ ብምንጻፍ ጉድለት እንታይ ብምግባር ብምምላእ ዝወሃቡ ሰባት ኣለዎ ማለት እዩ ሓደ ነገር ክርዳእና ኣለዎ በቀዳይ ነቢ ምስግና ምህረና ነይሩ ክመውፅእ ናብቲ ሓሳብ ሓደ ኢና ሓደ ይኮናን ሓደ ኢና ብለና ነይሩ ፈላልዩ ይምህረና ነይሩ ኣብ ቤት ኣምላኽ እግዚአብሔር ኣምላኽ ኣብ ነፍስ ወከፍ ዝሃበና ጸጋ ከመይ ገይሩ ኣብ ህይወትና ከም ዝዓይን ከም ንሰርሕን እንተዘይፈሊጥና ብዙሕ ነገር ከነበላሹ ኢና ማለት እዩ ስለዚ ውህበታት እግዚአብሔር ንማሕበሩ ዝሃቦ ተረዲእና እንታይ ዓይነት ውህበት ከም ዘለና ኣላሊና ፈሊጥና ንኣምላኽ በታ ውህበትና ኢና ነገልግሎ ኣብ ውሽጥና ዘሎ ውህበት ክገሃድ ኦፍ ኮርስ ኣብዚ መጺና ክንማሃር ቃል ኣምላኽ ሕብረት ክንገብር ናይ ግድን እዩ ንሕና ብውልቅና ኣብ ገዛና ምስ ኣምላኽ ብንሕልፎ ግዜ ብንወስዶ ቃሉ ብምንባብ ብምጽላይ ኣብ ውሽጥና ዘሎ ውህበት እንታይ ክኸውን ይጅምር ክገሃድን ክግለጽን ይጅምር ግዜ ክትበለካ ንኣምላኽ ትፈልጦ ኣብ ቃሉ እዩ እግዚአብሔር እንታይ ይጸልእ እንታይ ይፈቱ ትፈልጦ ኣብ ቃሉ እዩ ዘንበር ናብ ኣምላኽ እንዳጠበቕና ክንከይድ ኮለና ናብቲ ጉንና ተጸጋዕና ክንከይድ ኮለና ምስ ኣምላኽ ዝውዕል ሰብ ባህሪ ኣምላኽ ክረአ ኣብ ህይወቱ ናይ ግድን እዩ ጳውሎስ አገልግሎት ክጅምር ኮሎ እንታይ ይዝብለና መንፈስ ቅዱስ መሎ ይብለና ግብራራት ምዕራፍ 19 ሰብ ነቲ ዝተመሎ ይዝብ ምስ ኣምላኽ ግዜ ተውዒልና ኣብ ውሽጥና ዘሎ ጸጋ እንዳተገለጸ እንዳተጋሃደ እንታይ ክንገብር ንጅምር ንማሕበር ክንድግፍ ንጅምር ማለት እዩ ስለዚ ዝተዘገልግል ከገልግል ኣለዎ በቲ ዝተዋህቦ ጸጋ ምምሃር ቁኑዕ ትርጉም ትንታኔታት መምርሒታት ንማሕበር እንታይ ይገብር ይህብ ካብ ናይ ሓሶት ትምህርታት ከዓ ንማሕበር እንታይ ይገብር ይሕሉ ንቃል ኣምላኽ ጽቡቕ ገይሩ እንታይ ዝገብር ዝመቀል እግዚአብሔር ቃል ኣምላኽ ክገልጾሉ ይጅምር ነቲ ቃል ሓቂ ብቕንዕና ዝመቀል ፍቱን ዓያ ጌርካ ንኣምላኽ ከተሪኦ እንታይ ግበር ጻዓር ኢልዎ ንቃል ኣምላኽ ከምቲ እግዚአብሔር ዝደልዮ ገይሩ እንታይ ይገብር ትመምር ይመቕሎ መቂሉ እንታይ ገብሮ እግዚአብሔር ኣምላኽ እዚ ዲኻ ክትብል ደሊኻ እዚ ዲ ሓሳብካ እዚ ዲኻ ክትዛረብ ኢሉ ምስ ተረድኦ ንሱ ከዓ እንታይ ይገብር በቲ ዝተዋህቦ ንማሕበር ይምህር ይምግብ ማለት እዩ ምምዓድ ከም ዝጋጢምኩም ፈልጡ ኣብ ሓደ ነገር ኣብ ሓደ ቦታታት ከይድኩም ዝኾነ ነገር ይጋጥም እሞ ነቶም ሰባት ትመኽርዎም ትምዕድዎም ግዜ ትብዎም ገለምሽ ደይሰምዑኹም ከምዚ ጸጋ ዘለዎ ሰብ መጺ ግን ጎትሽኮም ጸጋ ነይሮ በቃ ኸይዱ እስኻ ገለ ፈቲንካ ተዛሪብካ እሱ ከይዱ ነታ ነገር እንታይ ገብራ ሚዒዱ ሰብ ክምለስ ትሪኦ ማለት እዩ ተዘይብልካ ሓንታ ክትገብር ኣይትክእልኒ ነታ ዝተዋህበትካ እንታይ ትገብራ ተሽርፋ ማለት ስለዚ ትዝህብ ከዓ ማሕበር ኣምላኽ ብዘልያ ንዋት ሓገዝ ብምግባር እንታይ ብምግባር ብምድጋፍ ብለና ማለት ክትህብ ከለኻ ኣብ ማቴዎስ ምዕራፍ 6 ነጊርና ኣሎ የማነይትኻ ጸጋመይትኻ ክፍለጥ ከም ዘይብሉ ይነግረና ማለት እዩ ክንህብ ኮለና ሞቲቭና ጥዑይ ክኸውን ኣለዎ በቲ ዝተዋህበና ጸጋ ሂበን ድሕር ንሰብ ክገዝእ ተደልየ እዚ መጽሓፍ ቅዱሳዊ ይኮነን ከምታ እግዚኣብሔር ኣብ ውሽጠይ ዘቐመጣ መሃብቶ ኮይና ተገርየ ነገራት ትገብረለኒ ደስ ኢልኒ ከዓ ክገብረለኒ ማለት እዩ ስለዚ ወውህበትና ፈሊጥና ኣብ ወውህበትና እንታ ክንገብር ኣለና እግዚኣብሔር ክንዓይድ ይደልየና ምምራሕ رأينا السرار حال من قدي بمحبار بمنطاف انت يقبر يمرح مالتش مدنقات حجز نزل اليوم أبقون ندغمات دو يبل مالتش قال لي سوالو دنقات أزي ولا بقى كابي كمتس تزيتو هاي بغ دنقات أيكلني قال لي سب قالو أما أكل كاخوينو دنقات سوالو دنقات
እግዚአብሔር እንታይ ገብረሉ ይህቦም ዓይነት ውህበት ማለት እዩ ሕጂ ሓደ ግዜ ናይ ሰባት ውህበት ከነላሉ ጽቡቕ እዩ ሐዋርያ ኮይኑ ኣብ ካልእ ቦታታት ከይዱ ወንጌል ከብጽሕ እንዲጸጋ ተዋሂቡ ሐዋርያ ኮይኑ ክድንግጽ እንድሕር ኤክስፔክት ገይረ ማለት እዩ ብጣዕሚ ክድንግጽ እንድሕር ኤክስፔክት ገይረ ንዑ ኣኪዩዝ ክገብሮ ክጅምረ ስለዚ ኣብቲ ሰብ ዘሎ ውህበት ከነላልዮ ክንፍትን ኣለና ክንርድኦ ክንፍትን ኣለና ተዘይብሉ ሓንቲ ክገብረካ ይክእልኒ ሰብ ተዘይተዋሂቦ ካብ ላዕሊ ሓንቲ ክገብር ኣይክእልኒ that's why ነፍስ ወከፍና ጸጋ ናይ ሰባት እንዳርኣና በታ ጸጉ ክሕግዘና ንሕና በታ ጸጋና ክንሕግዞ ክንሓስብ ዘለና ማለት ከምኡ ተኮይኑ እታ ኣካል እንዳዓበ ኢዳ ኣምላኽ እንዳተጋህደት ትመጽእ ማለት እዩ ስለዚ ናይ ወድውን ኣብ ኤፌሶን 4 ኣለና ውህበት ወድውን ተሪና ሐዋርያት ይብሎ በቀጥታ ንጎይታ ዝራእዩ ካብ ጎይታ መልእኽቲ ተቀቢሎም ኣብ ካልእ ቦታ ከይዶም እንታይ ዝገብሩ ማሕበር ተኺሎም ናብ ማሕበር ካ እንታይ ዝገብሩ እቲ ዝገበርዎ ኩሉ እግዚአብሔር ቦኦም ዝገበሮ ዕዮ ንማሕበር እንታይ ይገብሩ ይሕብሩ ማለት እዩ ከም ዝብለና መጽሓፍ ቅዱስ በዓል ጳውሎስ ኣብ ሕጂ ቱርኪ ንብሎ ዘለና ልስጥራ ደርብ የምስከዱ ቀዳይ ምሰናው ጉዕዞ ኩሉ ነገር ገይሮም እግዚአብሔር አምላኽ በዓል ጳውሎስ ኢድ ብዙሕ ትምህርትን ተኣምራትን ገይሩ ብዙሕ ዕዮ ዓዮም ምስተመለሱ ነታ ማሕበርዮም ሪፖርት ይቦማ ኣነ ገርመን ነይሩ ነቢ ምስግና እንዳማሃርስ ኣና ሆሜ ንዝሓለፈ ሰንበት ተዳልየ ነይረ ማለት ብጣዕሚ ኢና ክንጥንቀቕ ዘለና ቤት እግዚአብሔር ነታ ዝሃበካ ይዝሓተካ ነታ ሱ ዝሃበካ ኢኻ ንዓኢኻ ክትዕብያ ክትፅዕር ዘለካ ንዓኢኻ ህይወትካ ክትህብ ዘለካ ነታ ጸጋኻ እንተ ፈሊጥካ መጽሓፍት እንዳንበብካ ቃል ኣምላኽ እንዳንበብካ ንዓኢኻ ቢል ከተዕብዮ ዘለካ ነቢያት እውን ካብ ጎይታ መልእኽቲ ተቀቢሎም እንታይ ገብሩ ይላኹ ደሴም ከይዶም ናብ ማሕበራት ከይዶም ኣገልግሎም መጽኦም ናብታ ዘለዋ ማሕበር ከዓ እንታይ ገብሩ ጸብጻብ ህቡ ማለት እዩ ኣምላኽ ናይ ስርዓት ኣምላኽ እዩ ቀዳይ ቆሮንቶስ ምዕራፍ 14 ኣምላኽ 33:4 ከይና ናይ ዝርግርግ ኣምላኽ ናይ ሰላም ኣምላኽ እዩ ሰብ መመስመሩ እንተፈሊጡ በብት ዝተዋህቦ ጸጋን ከይት ተጀሚሩ ኩሉ ሰላም ይዝኾን ሰሎሞን ቤተ መቅደስ ክሰርሕ ከሎ እቲ እምኒ ኣይተሰምዐን ይዝብለካ ተጸሪብ ይመጽእ ስለዝነበረ ኣብናቱ እንታይ ይገብር ነይሩ ይኣቱ ነይሩ ወልሓንቲ ድምጽ ናይ ማርቴሉ ወልሓንቲ ናይ ስራሕ ዕዮ ከይተሰምዐ ተወዲት መቅደስ ማለት ከምኡ ይዝብለና መጽሓፍ ቅዱስ ሰይጣን ክሓርድ ክቀትል ከጥፊ ዝመጽእ ካልእ ስራሕ ይብሉ ጳውሎስ ከሚሉ ኣታኹሉ ተንኮልን ኩሉ ክፍኣትን ዝመላእካ ወዲ ዲያብሎስ ኢልዎ ወንጌል ክዛረብ ወንጌል ንኸይዛረብ ናብ ሳይፕረስ ቆጵሮስ ዓዲ ምስ ኣተወ መጀመርያ ሚስዮናዊ ጉዕዞ ኣምላኽ ምስ ላኣኾ ክትጻብኦ ከሎ ኢና ንሪኦ ነቲ መንፈስ ግን ጎንሖ ከሎ ኢና ንሪኦ ጳውሎስ ማለት እሱ ይዓርፍኒ ግን ብምሕዳስ ሓሳብና ግን ክንልወጥ ኣለና ከምቲ ሓደ ግዜ ሓዋ ኣስቴር ፓስተር ጳውሎስ መጪኡ ዝመሃረና ማለት እዩ መምሃራን እውን ደሴም ከም ተቀዲመ ዝበልኮ ማለት እዩ ንቃል ኣምላኽ ብትክክል መቂሎም ተረዲኦም እንታይ ይገብሩ ንማሕበር ጓሳ እንታይ ይገብር ንመጓሳ ኣምላኽ ምምጋብ ምዕባይ ንምሕላው ምምራሕ ራእይ መሃብ መርሕ ምዃን ማለት እዩ ካብዚኣቶም ተዘይተዋሂብኒ ከዓይለ ተፈቲነ ኣይተዋሃበንን ካብ ላዕሊ ዮሃንስ ግልጽ ተዛሪቡ ካብ ሰማይ ተዘይተዋሂብካ ሓንቲ ክትገብር ኣይትክእልኒ ናይ እግዚአብሔር ዕዮ ብናይ እግዚአብሔር ውህበት እዩ ዝዓይ እግዚአብሔር ተይብካ ጥራይኻ ተገልግሎ ትኽእል እንተ ዘይብካ ከተገልግል ኣይትክእልኒ ኢኻ እንተ ይብካ ከተገልግል ትኽእል ኢኻ ፍቃዱ ከተተግብር ትኽእል ኢኻ ኣብ መንገዲ እንዳኸድካ ብሓይሉ ብሓሳቡ ብራእይ እንዳተዛረበካ እንታ ክገብር ይጅምር ከሰኔካ ይጅምር ማለት እንተ ዘይፀዊዕካ ከሰኔካ ይክእል እንተ ዘይሂብካ አምባሳደር ንብላ ሳያ ጳውሎስ ወኪል ብለና ምሽ ሓቀይ ቢድ ጳውሎስ ብዙሕ ዝዓይነቱ ትምህርትን ተኣምራትን ገይሩ ብለና ኣብ ግብረ ሐዋርያት ከና ክንሪኦ ከለና ማለት ምስ ለኣኾ እግዚአብሔር ኣምላኽካ ምስኡ ኮይኑ እንታይ ይገብር ነይሩ
ትምህርትን ተአምራትን ይገብር ነይሩ ወንጌላውያኑን ኮም ወንጌል ይበስሩ ናብ ዘይዳሓኑ ሰባት እንዳኸዱ ማለት እዩ ስለዚህ ዕላማው ንምንታይ ዝበና አምላኽ ናብ ሕብረት እምነት ክንመጽእ ናብ ዩኒቲ እግዚአብሔር ውህበታት ዝሃበ ኣብ ማሕበሩ ናብ ዕቤት ክንመጽእ ናብ ሓድነት ክንመጽእ ሓንቲ ነፍሲ ሓንቲ ልቢ ንሰ ፊልጵ ይኹም ኢሎም ኣሎ ነቲ ሕብረት ብማእሰር ሰላምታ ክንገብሮ ክንሕልዎ ናብ ፍልጠት ወዲ አምላኽ እግዚአብሔር ክንዓቢ ይደልየና እዩ ክንውስኽ ይደልየና እዩ ኣብ ህይወትና ጳውሎስ ንሰብ ቆሎስያስ ዝጸለየሎ ምፍልጠት አምላኽ ክትዓብዩ እግዚአብሔር አእምሮኹም ክቅድሶ አእምሮኹም ክባርኮ ክትልወጡ ክትውስኹ እንዳበለ እንታይ ገብረሎም ነይሩ ይጽለየሎም ነይሩ ማለት እዩ ንአምላኽ ክትፈልጦ አምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ ምእማን እዚ ናይ ዘለዓለም ህይወት እዩ ምፍላጥ ግዜ ምስኡ እንዳሕለፍካ ብተመክሮ እንዳመሃረ እንዳዓበየ እንታይ ገብረካ ይፈልጠካ በቲ ውህበታት ዝሃቦ ኣብ ማሕበሩ ገይሩ እንታይ ገብረካ ንዑ ክትፈልጦ ይገብረካ ማለት እዩ ናብ እኹል ሰብኣይ ኣብዚ ነዊሕ ተዛረብና ነርና ቆልዓ ብባህሪኡ እንታይ ንዓይ ምሽ ናይ ቆልዓ ባህሪ እሱ እንዲ ንዓይ ከገናዘብ ኣይክእልኒ ሓደጋ ይርእን እዩ አንተይ احنا ኦንላይን ነመሓላለፍ እሲ ትመጪ ግባ ቢልዋ ነይሩ ተከም ዝኾነ ይፈልጥን ሰብኣይ ግን ብጽድቅ ፍቱን እዩ ሰብኣይ ግን ነገራት ብትክክል ክገብር ይጅምር ያዓቢ ይበስል ማለት ናኮም ንኽን ከይዲ ተዕላማ ናብ ምልአት ክርስቶስ ንምስሊ ወዲ ኢየሱስ ክርስቶስ እንዳመሰልና ናብ ንግብረ አገልግሎት ንምህናት ስጋ ክርስቶስ ሙሉአት ምእንቲ ክንከውን ኢሉ ዞም ውህበታት እዚኦም ሂቡ ማለት እዩ ስለዚህ ናይ መንፈስ ቅዱስ ውህበታት ከይና ክንሪኦ ከለና ብሰለስተ ነገራት ይግለጽ ኣብ ሰለስተ ንኸፍሎ ውህበት መንፈስ ቅዱስ ብድምጽ ዝግለጹለው ቋንቋታት ምትርጓም ቋንቋታት እንደገና ትንቢት እዚአቶም ብምንታይም ዝግለጹ ብዘረባ ብድምጽ ይግለጹ ማለት እዩ እቶም ካልኣይ ውህበት ብምግላጽ ዝግለጹ እግዚአብሔር ዒንትኻ ይኸፍተልካ ንጋሃዛ ሓደ ግዜ እንታይ ገይሩ እግዚአብሔር ጠፋና ምስ በለሲ ኤልሳ እንታይ ኢሉ ጸልዩ የዒንቱ ክፈተሉ ኢሎ እግዚአብሔር አምላኽ እንታይ ገይሩሉ የዒንቱ ከፊቱሉ እዚአቶም ብምግላጽ እንዋሃቦም ጸጋኦም ውህበት እዮም ናይ እግዚአብሔር መንፈስ ቅዱስ ውህበት እዮም እትሳልሳይካ ኃይል ብግብር ዝግለጹ ብትእምርትን ተአምራትን እግዚአብሔር አምላኽ የሰነየካ ኃይል ህበካ ማለት እዩ ስለዚህ ዕላማታትን ውህበታትን ባህሪያትን ክንፈልጥ ኣለና እግዚአብሔር አምላኽ ንምንታይ ውህበታት ዝህብ ቤቱ ስለምንታይ ውህበት ዝህብ ንምንታይ ዕላማ ይዝህብ ክርዳአና ኣሎ ጳውሎስ እንታይ ኢሉዎም ንሰብ ቆሮንጦስ ናብቲ ጥቕሲ ክንምለስ ብዘይ ፍልጠት ክትኮኑ አይደልን ኢሉዎም ሰብ ቆሮንጦስ ኣብ ማእከሎም እንታይ ነይሩ ምፍልላይ ነይሩ ምንዝር ነይሩ ንጣዖት ዝተሓርደ ምብላዕ ነይሩ ትንሳኤ ምውታን የለን ናብ ምባል ከይዶም ኣብ ማእከሎም ማእለያ ዘይብሉ ነገራት እዩ ነይሩ አክቹዋሊ ጳውሎስ ነዞም ማሕበር እዚኦም ከባቢ 4 ደብዳቤ ይጽሕፍሎም ከምዞም ማሕበር ገይሮም ንጳውሎስ ዘድከምዎ ማሕበር የለውን ስለዚህ እንታይ ዝብሎም ዘሎ ሕዋቴ ብዘይ ፍልጠት ኣይትኹኑ ገሊኣቶም ነቲ መንፈሳዊ ውህበታት አላልዮሞ ብፍልጠት ማላሉስ ነይሮም ኣብቲ ማሕበር ገሊኣቶም ከዓ ነቲ መንፈሳዊ ውህበት ኣይፈለጥዎን ነይሮም ኣሰራርሑ ይተረድኦምን ስለዚህ ተረድኦም ከዓ ብዙሕ ነገር ይባላሽው ነይሮም ኣብቲ ማሕበር that's why ብዘይ ፍልጠት ኣይትኹኑ ሓደ ናይ ሊደርሺፕ መጽሓፍ ጸሓፍታ ኢሉ ገሊጾ ግዳ አእምሮ ኢሉ ፈልይዎ አምላኽ ነቲ ሳይኪ ንኣእምሮ ብዘይ ፍልጠት ኣእምሮና ክዓቢ ክልወጥ ይደልዩ እክብ ክንከውን ይደልየናይ ንሓደ መንፈስ አምላኽ ዝተመልአ ንቃል አምላኽ ብትክክል ዝርድኦ ብፍልጠት ጽቡቅ ገይሩና አምላኽ ዝፈልጥ መጺኻ ደሲቭ ክትገብሮ ከተታሉሎ ይትከልኒ ነውነ ጆክ ድፋልካ ይክልኒ
ስለዚ ብፍልጠት ብዘይ ፍልጠት አይደልን ይሉ ፍልልያትን ውህበታትን ክንፈልጥ አለና እንታይ ውህበታት ዝህብ አምላኽ እንታይ ፍልልያቶም እንታይ ዕዮም እንታይ ስርሖም ክርዳአና ኣሎ አሰራራሓ ውህበታት ተዘይ ፈሊጥና ሲምፕል ህንፃ ክህነፅ ከሎሲ ክንመፀይና ኣብ ሓደ ስጋ ብዙሕ አካላት ኣሎ እናበል መጽሓፍ ቅዱስ ይነግረና ህንፃ ክህነፅ ከሎሲ ድራብሊኮ ናብ ናይ ኤሌክትሪክ ተዝምለስ ናይ ኤሌክትሪክ ናብ አርኪቴክቸር ምሽ እቲ ገዛም ተሰርሐ ኩላቶም ነናቶም ውህበት ክእለት ስኪል ሒዞም እዮም ዝመፁ ነናቶም ካየበርክቱ ኢማጂን ሞግበሮ ሓደ ናይ ኮንክሪት ገለ ዝሰርሕ ኤሌክትሪክ ሰርሕ ኢሉ ተዝሓስብ ትገዛ ፋሕም በለ ኣይም ተሰርሐን ምንባብ ኣሎ ምዝርራብ ኣሎ ስለዚ ውህበታት ክንፈልጥ ኣለና ከመዝበ አምላኽ እንታይ ውህበት የተዋሂባ ንክፈልጥ አለን ክትፈልጡ ኣለኩም አምላኽ ነታ ዝሃበካ ይዝሓተካ ካልኣይ ሓተካኒ ማቴዎስ 25 እንታይ ዝብለና መፂኡ ነቶም መኽሊት ዝሃቦም በብናቶም መኽሊት ይሓቲትዎም እግዚአብሔር ነታ ዝሃበካ አጽኒዕካ ክትሕዘሉ ከለኻ ደስ ዝብሎ ባህ ዝብሎ እንደገና ኣብ ሰማይካ አኽሊል የዳልወልካ በቲ ዝተዋሃብካ ስለስ ዘገልገልካን ዝዓይኻን ማለት እዩ ዕላማታት ውህበት ክንፈልጦ ኣለና ባህርያት ውህበታት ክንፈልጥ ኣለና እንታይ ምስ ምንታይ ዝኸይድ ክንሪኦ ኢና ውህበታት አክቹዋሊ አነ ሊሚት ምዃነይ ድሩት ምዃነይ ተፈሊጠ ምስ ካልእ ሰብ ተሰማሚዐ ከዓይ ከም ዝኽእል ዝርዳእኒ ኩሉ ክገብር ክእል የለ ተሓሲበ ናይ ካልእ ነገር ክቅበል ኣይክእልኒ ማለት እዩ ስለዚ ሓድነትን ፍልሊን ውህበታት እንታይ ብዝለዎም ዘሎ ጳውሎስ ቀደም ንመን ይኹም ተምልኹ ነርኩም ንጣዖት ኩሉ ብዘይ ፍልጠት ይኹም ትገብርዎ ነርኩም ንዓባሳት አማልኽቲ ይኹም ተምልኹ ነርኩም ሕጂ ናብ ጎይታ መጪኹም ይኹም ሕጂ ነገራት ብፍልጠት ክትገብርዎ ኣለኩም ይመልሶም እዩ ዘሎ የረድኦም እዩ ዘሎ ነጊሮኩም ያቀዲመ ከምዞም ማሕበር እዚኦም ገይሩ ንጳውሎስ ዘሸገሮ የለን ካለ መንነት እዩ ነይርዎም ንኻልኦት አማልኽቲ እዮም ዘምልኹ ነይሮም ሕጂ ዝመርሓኩም ዘሎ ግን መንፈስ ቅዱስ እዩ ሰብ መንፈስ ቅዱስ ኣብ ውሽጡ ተዘይኣትይዎ ሪጀነሬት ተዘይኮይኑ ዳግም ተዘይተወሊዱ ኢየሱስ ክርስቶስ ጎይታ ይኽብል ኣይክእልኒ ፍሬደሪክ ኒቼ ዝበሃል ጀርመናዊ ፍላስፋ ኣብ 19 ክፍለ ዘመን ገነት የለን ገለ ኢሉ ይዝምህር ነይሩ ሰባት ኣብ ኣእምሮኦም ዝሰኣልዎ ሰባት ዝበልዎ ኢሉ ይዛረብ ነይሩ እንታይ ኢሉ ኣብ መወዳእታ ክመውት ከሎ ፅሒፉ ኣብ መወዳእታ ስሒት እዩ ተጸሊሉ ክፍርም ከሎ እንታይ ኢሉ ፈሪሙ ክመውት ከሎ ማለት እዩ ፍሬደሪክ ኒቼ ጸረ ክርስቶስ ኢሉ ፈሪሙ ሞይቱ ማለት ሰብ መንፈስ አምላኽ ተዘይብሉ ኢየሱስ ጎይታ ይኽብል ኣይክእልኒ መንፈስ አምላኽ ተልይዎ ጥራ ኢየሱስ ጎይታ ይኽብል ዝኽእል መመርመሪ ነጥቡ እንታይ እዩ ስብእና ኢየሱስ ክርስቶስ ጎይትነት እዩ እንዳበለ እንታይ ገብሮም ኣሎ ንስልጣንን ንትምህርትን ኢየሱስ ዝግዛእ እዩ ይመልሶም እዩ ዘሎ ትፈልጡ ዲኹም ኣብ ገለ ማሕበራት ተኸይድኩም ቃል አምላኽ ብሓይሊ ትረኽቡ ክስበኽ ማለት እዩ ትምህርትን ተኣምራትን ገለ ግን ዘይትርኢ ኣብ ገለ ማሕበር ከዓ ትኸይድ ትምህርትን ተኣምራትን ትርኢ ቃል ግን ዘየለ ሰብ ቆሮንጦስ ከምኡ ይኮኑ ነይሮም አጵሎስ ዝበሃል ሊቅ ሰብ ነይርዎም ቃል አምላኽ ዝምግብ ዝምህር ሊቅ ኢልዎ ኣሎ መጽሓፍ ቅዱስ ማለት እዩ አስቴ እንዳበለ ጳውሎስ ይነግረና ማለት ኣብዚኣቶም ቃልን መንፈሳዊ ውህበታትን ብሓይሊ ይጋሃድ ነይሩ ብዚ ማሕበር ብጣዕሚ ይጋሃድ ነይሩ ክልቲኡ እዩ ነይሩ ግን ሰኣን ፍልጠቶም ከዓ ብዙሕ ነገር ከበላሽውን ከዕንውን ከሎ ኢና ንሪኦ ስለዚ ምስ ሓድነት ስላሴ ዝተተሓዘ እዩ ኣብ ጥቕስ 4 እንታይ ኢልና እምበኣርሲ ሳዕ ጥቕስ 3 ኢና ክንሪኦ ፀኒሕና እምበኣር ውህበት በበይኑ እዩ መንፈስ ግን ሓደ ንሱ እዩ ኣገልግሎት በይኑ እዩ ጎይታ ግን ሓደ ንሱ እዩ ግብረ ሓይሊ ድማ በበይኑ እዩ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ ብእግዚአብሔር መንፈስ ቅዱስ እዩ ዝወሃብ ኣብ ስላሴ ሓድነት ኣሎ ምግዝዛእ ኣሎ ምስምማዕ ኣሎ ዩኒቲ ኣሎ ተሰማሚዖም ነገራት ይገብሩ ሰብ ሓጢአት ምስ ገበረ
አቦ ክመልሰና ደልዩ ኣብ ኤደን ገነት አዳምን ሔዋን ኃጢአት ምስ ገበሩ ልቡቕ ሲሎም እዮም ኃጢአት ገይሮም እዮም ቅዱስ ስለዝኾነ ምስ ኃጢአቶም ክእክቦም አይክልኒ ስለዚ ንወዲ ከም ምንታይ ሰዲድዎ ከም መሳርሒ ንዓይን ንዓኹምን ምስኡ ከተዓርቀና ከም ኢንስትሩመንት ገይሩ ሰዲድዎ ወዲ ዕዳና ምስ ከፈለ ምስ ዓረገ ምንጻእ ኃጢአት ገይሩ ኣብ የማን ኣምላኽ ምስ ተቐመጠ ንመንፈስ ኣምላኽ ካልኢኹ ስለዚ ኣብ ናይ ሰለስቲኦም ሓድነት ኢና ንርኢ بفلتات ببوتانا ክንሕዘሉ ይደልዩ ናአገል ግሎት እግዚአብሔር ወልድ ንስጉኒ ትዝዋብ ውበት በኃይሊ ኣብ ትሕት እግዚአብሔር አቦይ ታውተሪቲ ኣብ አቦሎ ዲያኮ ኢኳል ማዕረ ስልጣን አሎ ማዕረ ኃይል አሎ ማዕረ መንነት አሎ ማለት ስለዚህ ኣብ ተጥቅስ ሸውዓተ እንታይ ብለና ግና ከነፍስ ወከፍ ምግላጽ መንፈስ ንጥቅም እንታይ ገብሮይ يوهابوي تتقصي يحصير له قال طبب قال فلطت امنت قرا تتقصي حصر ابي له مفواس ግብረ ኃይል ትንቢት ዝኸንብቦ ጸናሕኩ ምን ላይ እንዳበለ ሓድነት ኣብ ትውህበት እንታይ አሎ ሓድነት አሎ ነንሕድሕዱ ዝደጋገፍ ዝገጣጠም ቃል ጥበብ ተዋሂብካ ቃል ፍልጠት ይዘለኒ ኢልካ ከተገልግል ተፈቲንካ ኣብ ዲስትራክሽን መጽ ኢሎ ማለት መጀመሪያ ስኻት ከሰሪኻ መታ ዓይድኻ ከተኸስሪኻ ማለት እዩ ስለዚ ነፍስ ወከፍ ውበት ምንጩ ካመን እዩ ካብ ኣቦ ኢልና ዕላምኡ ንምንታይ እዩ ነንሕድሕዱ ሓድነት አሎ ተዘይጋጋ ኣምላኽ እዩ ንማሕበሩ ውህበት ሂቡ ነቲ ዘይጋጋ ኣምላኽ ክንሰምዖ ኢኻ ትሰናይ ኣምላኽ ሓቂ እዩ ብምግላጽ መንፈስ ቅዱስ ይወሃብ ንጠቕሚ ንምህናጽ ማሕበር ይወሃብ ነፍስ ወከፍ ሰብካ እንታይ ገብሮ ውህበት ይወሃቦ ብድሌት መንፈስ ቅዱስ ካይ ዝወሃብ ገለገለ ሰባት አሉ ኣብ ህይወተይ ዝራእኹም ዝግረም ማለት እዩ እግዚአብሔር ከይበሎም ሲንበይ ከይበለካ ኢልካ ከማን ሽግር you know እንታይ ብላና ቤት አምላክ ከነገልግል ተኾይና እትናትና ቻይልድሁድ ዝዓበና ያው ድሕረ ባይታና ተጠንቅቅና ክንምርምር ኣለና ክንፍውስ ኣለና attention ከምዚ በቃ ሰብ ክግደሰልና ገለ ብሆም ዓይነታት ተዓባቢያ ተሃሲና ተዓቢና በታ ነገርት ያ ሰይጣን ኣብ ህይወትና ብዙሕ ነገር ከዓይ ክጅምር ድሕረ ባይታና ኮፊልና ሪሰርች ንግበሮ ንርአዮ بخمية تعباء أنت أمنت أيرة وند قصيلة أمنت أيرة تهاسي أمنت أيرة نرأيه قفلنا نتحفو ندات ألنا خا أجزاء كفوسه ناو نقرب ندات أمنا you know سبكو أجزاء زي بقولك الزارب تجميرك attention دليله أجزاء راي تكبر زي بقولك جبر تفتينه قالت أجمع له دحرة وايدو تملي سخري له بتعمل تنقع يدلي لكن هرسبا يقدس ليني أهري إنني زبل سمعت مقدرة قالت ليك ديليت أبغى زعاخير كديل جبر صحافه نمنفس أملاخ نقوله فوسني إجزابير أملاخ وش استسبر من النت كفوس زغل حيل الله أنت زي كوين حدا جاي أبزي وتخاخد أتخطو عليه خامالتي سزي منفس قدس تزيبنا منفس قدس كنقبر عين سعر تنبي تزيبني تتنبي شجري مجمرة صخم يوم تجمرني تايزي زبالو زي كون قلقت بلو جمر يوم مالتي شعب لبهم قمت إلى قال فتينا قال طبق يركم قطعتوني يوم شعب لبهم مالت سلازي كم أكلات حدا سجاينا بلنا حدا سجاينا أبت سجاجم بزح أكلات الله عينهم محسوبه أبكس أخاتو يتتبلنيرا
كسعق أنا بعينك مسيء تزبل ولا تتريد كوي شجر سجاسة بزح أكلات الله جن كم تعب قرنطس جليس الله كل جنا بحدنت نحد السجاي انت يزجبر زسرح بلنا مالتي سلازي اتوقعات كينا هري خلنا ترجم قانقاتات مزراب بمنفس قدس حيل زوهاب ززاربو زي تمهارون زي ردون قانقا مزراب مالتي بلسان مصلاي مالتي سلازي بتمرتي كون كان ترخبو እግዚአብሔሪ እንታይ ዝገብረካ ዝህበካ ናይ ሓድሽ ኪዳን ውህበት እዩ ምልክት ምልአት መንፈስ ቅዱስ እዩ ንገዛእ ርእስኻ ንምህናጽ ዝወሃበካ ብቋንቋ ምጽላይ ክንፈላለዩና ክንደይ ቋንቋታት አሉ ኩሉ ዝግባእ ውህበት እዩ ናይ መንፈስ ቅዱስ እንታይ ኢኻ ቋንቋይ ማለት ስለዚ ናይ ምልክት ቋንቋ ንኹሉ አማኒ ሓደ ሰብ ንጎይታ ኢየሱስ ክርስቶስ ከም ናይ ግል መድሓኒኡ አሚኑ ምስ መጸ እግዚአብሔር አምላክ እንታይ ገብሮ ብቋንቋ ክዛረብ ይገብሮ ማለት እዩ بوانقات زين زارب تلينا خنصلل لنا توهيبيو نزامن እዚ ትእምርትን ተአምራትን ክስዕቦ ይብለና በሰማይ አጋንንት ተخغብሪዮም ከውጽዮም በሐዲሽ ልሳን ክዛረብዮም ለና እግዚአብሔር አምላክ ዝበለና አብ ህይወትና እንተ ዘይ ኮይኑ ንቃሉ እንደሐዝና خنصልል ለና ምክንያቱም በመንፈስ ቅዱስ መምላ በልሳን ምዝራብ በቋንቋታት ምጽላይ ብዙሕ አድቫንቴጅ አለው ብዙሕ ውሽጥና እንታይ ከም ዝገብሮ كم زهانتو ينقرنا نصلوت نقول أماني هذا جزء تنبركيك كأيرات كخبت قالوا خلو بلسان كتصلي كلها بحيلي نقرأ تايك خوني جمر دا تفتحك نبتي تخكلن يازغنا عملو خوخ تأتو تجمر مالتي هذا دا تايلي لومس أبتي فريوم أمنت بلسان كتصلي قالمل حجي مستقالا يخا منتاي كوينم يمزعلوا ابار كوينم يمزعلوا ليساتيهم زلو سغراماتهم كلتيهم حجي تحدى تايلو زاربو زوم ابزي زي بتي في زوم جوفادينا زبلو مريو زاربو زلو سي تايو زكو كاب شيطانيو كاب اغاننتي يلو تزاريبو مالتي نتحدى عركو مالتي تحدى عركو تقبل بيل كاب اغاننت تسكو الناس خام تزارب كان يركايلو ስለዚህ ናይ ምልክት ቋንቋ ንሁሉ አማኒ እንተ ዘይተመሊና ክንጽልል ለና ቃሉ ሒዝና አድቫንቴጅ አሎ እግዚአብሔር ይግባእካ ይዝበለካ ሰይጣን ታይ ዝገብረካ ወረገ ክስታይ ኻትሪ ዘይተመሉ ተሪኻ ተሐምባል ክስቶ ካለው ነገር ሆም ይዝብለካ ኖ ተዋሂቤ ብልሳን ክጽልይ መንፈስ ቅዱስ ይደለይካሉ መልአኒ በኃይል እንደሌለና መንፈስ አምላክ ምስደለና ያኸመልአና ክጅምሪ أوشتنا خابوزح نجار مسجانا بلسان كنصل خلنا كمل خجمري مس أملاخ النزارة ربولك أنقاي نقول لا أماني خاتو هايب أزاي بقولكم تصلي لكم كنصلينا خا جابير بقول نجار كرد ناي وهبت أنقا نمهنات محبر انتاي خون يوهب إذا جفتيو حدا سب انتاي وهابه لسان كتصلي سمعمو زترجم أكلالو كم زي بلا لويلي نجرك كمالتي تعال نقول لأماني زواب إذن كم وهبتيو أنت زيتو هاي بكا يبلا لو خت بلايت كلنيها هذا جزء من الناس قال لنا حنت حفتهم وهبتني رو بلسان سب الناس قال لي كم زي بلا لو نابل أنت تجبر تترجم أملاخي جالس الله أنا إنسان معنينا بقى أنا جرب تجرني أنت تجبرنا تنجرنا مالتي سلازي كلاتكم بقى قاتات تزارو من أنا كتنبيو أنت تجبر الله خيلو فتشلقو تام حبر من تغت الناس ترجم من تخوينو كابتب وانقات هالزارب تزنب بيعبنا بلب أولوس الزارب مال كم تقدم مزبولكو أملاخ نايزرق أملاخ يكون قال يسوي يبزو بولبيت ملو مع التلستان زاربال والحين تعال تجبر رايت كلنيها كتسألي سؤالك تمرح تمسيها قال أملاخ ندام تها تسأل لك بلسان يتسألني يكون كنز بزلو قلنا وح ساعات تغير كا تخافي له زل السبتاي جبر كانيو أي كردا كاني مالتي سأز ترجم أكل تزيلي توكيد عن سؤال كساعة عمله هو بتو تايز جبر وحدث بكساعة زنك أسا أصو مالتي زترجم يزي مسنا يمترجم وهبت كأس سريح يزي ناي وانجيل قانقا خالو نسبكت وانجيل هبنا أتزار بوزلو زي فلتو سمعتو جنا نتاي جبرو زفلتو
حدا كابديس أبا أبرخ أبقطريو قويتا تقبلوا أو عبي قال ملا أيتا مهرن እግዚአብሔር አምላክ ብዙ ነገር ክትቀመሉ ጀሚሩ ግለጽ ጀሚሩ ገለ አሞዳታ ናብ ካናዳ ክትከይዲ ኃይሉ አምላክ ማለት ምን ያደ ገልጋሊ ነገርና ነይሩ ረሲያ ሐጂ ካናዳ ልክ ኣብታ ኤርፖርት ልክ እቱ ይሉ ውርድ ምስበለ ጾሪ ናይ ካናዳያን እንግሊሽ ይጅምር ጾሪ ማለት ከይዱ ንካናዳውያን በእንግሊሽ ታይገብር ይሰበኽ ማለት ልክ ኣብታ ኤር ትስቅል መሰበለኸ ታ እንግሊሽ ትኸይድ ማለት ስለዚህ ናይም ታይዚ ናይ ወንጌል ዘይን ፈልጦ ግን ትሰማዕ አካል ታይገብሮ ይፈልጦ ማለት እዩ ስለዚህ ኣብ አምልኾ አጣቃማቱ ውበታት ከና ንሪኦለና ከም መዝሙር ይዋሃበና ነቲ ጉባኤ ብዘይርብሽ ርእስኻ ብምግዛእ ክትርጎም ዕድል መሃብ ንመሪሕነት ማሕበር እንታይ ዝኸውን ዝግዛእ ደጋጊመ ይጠቕሰለሁ እግዚአብሔር አምላክ ናይ ሰላም አምላክ እዩ ማክስዌል ታይሊ ዛረብ ዝኸፈ ኣብ ዓለም ሊደርሺፕ ቸርች ሊደርሺፕ ይብሎ ምክንያቱ ሰባብ ዝፈት እዩ ንኣምላኽ ዝግዛእ ካምፓኒ ኸውን እሞ ሰዓት ክንደይ ተኣትዉ ተዝበሃል ካምፓኒ ብሰዓትኩም ኢኹም ተኣትዉ ናብ ቸርች ግን ሰዓት ክንደይ ኢና ንመፅእ ተተባሂልና ፍርቅምሉ ኮይና ንመፅእ ገሌና ስወርገብታ ሙባን 20 ኢና ንርክብ ሓታት የለን ኢልና ስለንሓስብ ግን ኣብ ሰማይ ያሉ ንኩሉ ዝርኢ ዝሓትት ማለት እዩ እዚ ክንጥንቀቕ ኣለና ማለት እዩ አምላክ እንዳራና ኢና ክንማላለስ ዘለና ስለዚህ ቋንቋታት ብኸምዝ ብሰለስተ ክንከፍሎ ንኽእል ኢና ተሓደ እንታይ ምልክት ንዝኣምን ኩሉ ተሓደ ውህበት እዩ ንሓደ ሓደ ሰብ እዩ ዝውሃብ ተሓደ ከዓ ንወንጌል እዩ ንሓደ ሓደ ሰብ እዩ ዝውሃብ ብውልቂ ክትህነፀሉ እዩ ዝውሃበካቲ እቲ ከዓ ንምሕናፅ ማሕበር እዩ ዝውሃብ እቲ እውን ንወንጌል እዩ ዝውሃብ ኩሉ በብሓደ ክዛረብ ይኽእል እዩ ኣይትርጎምን እዩ እቲ ንጎይታ ምስ ተቐበልና ንኣምኖ ማለት እዩ በብተራ ምስ ውህበት እንታይ ምግባር مترجم كأتحدى اتسمع انت يجبره يفلطه ناب تشاينا تخيل كاس تشاينا خزار بكا خلي مالتي عمله تسمع زولو انت يجبره يردوا مالتي نام مدحانكا يمتص اقبرارات معرف كل تنتاي يزبلنا كما يجيروم كابروم كابلسترا كابستفلالي ايبيكودا كاب كل يوم مش حكي كما يجيروم يوم زوم سبات زيوم بقانقانا نايت عاب املاخ نغرات زنغرونا زلو هبل جمير እግዚአብሔር አምላክ መልእዎም ነፍስ ወከፎ እግዚአብሔር ቆሞ ገብር ዝገል ዓባ አምላክ አይ ጮንቆኒ እግዚአብሔር አምላክ ንብዘሉ ህዝብ ዓለም ዝዛረቡ ቋንቋ አምልኮ ዝቀበል በብቋንቋ ዝሰምዕ ነፍስ ወከፍ በብቋንቋ ዝዛረብ አምላክ ኢና ንምልኽ አምላክና ዓባ አምላክ ንዓና ይጨንቀና ዝበምሮና ሓደ ሓደ ግዜ ንሓስቦ ከለና ማለት እዩ እግዚአብሔር ግን ካብቲ ንሓስቦን ላዕሊ ክገብር ዝኽእል እዩ ስለዚህ ትንቢት እቲ ትንቢት ዝንበግና ንሰብ ዝሃንጽ ዝምዕድ ዘጸናንዕ ክኾን ኣሎ ቋንቋታት ዝዛረብ ግን ርእሱ ይሃንጽ ትንቢት ዝንበግና ንባሕበሪው ዝሃንጽ ይብለና ማለት እዩ ብመንፈስ ቅዱስ ኃይል ዝወሃብ ኣብቲ ተቐባሊ ብሓሳብ ብራእይ ብሕልም ዝመጽእ መልእኽቲ እዩ ተዘሂብካ ክትንበይ ትጻዕር እንተሂብናሃ ንቓል ኣምላኽ ጽቡቕ ጌርና እንዳንበብናሃ بتخكل كأنه محل لفه أبز حد زمن كم مشقة عينتي خونا الله مالتي أملاخ وهبته بنص عيزب نص أتقبلنا هنا نص عينا خانتين قبر نهم مالش لازم بأمنة دليتن سب زنقر يكونن بستفعل عليه من قدي متس إجابير النبيات كزاربهم كله جيجا زي بقوله زي مرمر كا يكونن تنبيت يمرمري قال النبيات الله قال مسجورس كوف مسبل كام قال نعاية مرمرنني خا أيت جنحنني خا قالوا له ما تصحف كودس كم زمر مريز نقرنا بقرنطس كل التسلسل تخزاروا وخلوا وتوم قال السق يبالو انت يقبروا يمرموري لنا له كحواس سلازغل قالوا يسب كاب كل تعنتي أنا خمس خلي ساعة زي بس سلام تتأنك وتزي كيدو مالتي تعتينشن حد جاني يعني جيركم الله كم عينك نقرات زي بلنا هدي لنا نقرات نقبر كنجمرينا متى كاتق على أملاخ يكونن كل أمان زلوا وهبات يكونن استوصون سبات يوم زوها بوزي كم وهبات مالتي سلاز نايتن بيت نمنتاي زوها بنا نمهنات منفسها عبيت عندنا نمقرام نبي خوينو حتيات زي قوم نهزب أملاخ ناب قدسنا زي ملس ناب صدق زي مرحت خوينو
ምልክት ሕቶ ኻትሉ ምናቱ ተጸጋናኩም ይዝወስተክ ንበዓል ኤርምያስ ንበዓል ዳንኤል መጽሐፍ ቅዱስ ከይና ንራእዮም ኩላቶም በዓል ኢሳያስ ተመጊዙ ብለና ማለት ኤርምያስ ብዳር በአምኒዮም አብ በእምኒዮም ቀትሎም አብ ግብጽ ወሲዶም ማለት ስለዚህ ንህዝብ አምላኽና ምንታይ ዝመልሳሉ ናብ ቅድስና ንምጽንና ንዝደኸመ ኣብ መከራ ፈተና ንዘሎ እንታይ ገብሮ ሊፍት አፕ ይገብሮ ዝደኸመ መጪው እንታይ ገብሮ ዝጸጋ ዘሎ ሰብ የተንስኦ ካብ ዘሎ ከም ዓይነት ጸጋ ዘሎ ማጋጥዮም ክፈልጥዮም ኣብ ህይወትኩም ርግጸኛ መጪው እንታይ ገብሩኻ ካብ ዘለኻዮ የውጹኻ ማለት እዩ አምላኽ ይዛረቡኻ ንዓኻ ማለት እዩ ስለዚ ነቢያት ኦኬ ዝደሓንቲ ሓሳብ ክስታኽ ገብሩ አጣማ ውህበት ትንቢት መንፈስ እንታይ አይተግበሩ አይተጥፉ ትንቢት አይተናቁ ሁሉ ተዓዘቦ ነትሰናይ ካሓዝዎ ኣብ ገለገለ ካንታይ ንጋገይና ኣብ ዝተፋላለየ ዓደታት ነቢያት ነቲ ዘሎ እምነት የበላሽዎ ስለዘሎ ብብልሽውና ይሕቶት ስለዘሎ ብዙሕ ዘይጽቡቕ ነገራት ስለንርኢ ዘለና ንሁሉ ነቲ ናይ ነቢ ነገር ካብ ብሎክ ንገብሮ አለው ሕጁን እግዚአብሔር ግን በነቢ ዋላ በሰዓት በነቢያቱ ገር እንታይ ገብሪ ይዛረብ ምምማይ ግናት ንሓላፍነት እዩ ገለገለ ሰብ አሎ ዘይኮን ናይ ሓሶት ነቢ ወይ ገለ ምስረኸቦ ይጉዳ እሞ ኮምፕሊትሊ ማዕጾ ያዓጹ ከም ይኮነን ግን መጽሐፍ ቅዱስ ዝምህረና ትንቢት ክንዓቀ ይብልናን ክንጽበለና ክንዕዘቦለና ማለት እዩ ስለዚህ ብንጹር ካብ አምላክ ተሰምዕ እንታይ ግበር ናይ ነቢ ጸጋ ዘለካ ተጸብ መልእኽቲ ከተመሓላልፍ ኮለኻ ንአምላኽ ተጸበዮ ኣይትተሃወኽ ከም እንተኮይኑ መራሕት ቤተ ክርስቲያን ክሳዕ ዝርእዎ ክሳዕ ዝምርምርዎ ጊዜ ሃብ ኣብ ገለገለ እንታይ ንኾይንና ከም ገለ ጸጋ ምስ ሃበና አምላኽሲ ፍሉያት ገለ ኮይኑ ይስማዓና ኣይኮነን ጀስት ሓሪካ አምላኽ ይብካ ነብርሃም ጣዖት እንዳምለኾ ከሎ ይጸውዑ አቦ ብዙሓት ገይሮ ዝዓቢ ነገር የብልካን ነቲ ዝተዋሃበካ ጸጋ ሒዝካ ምስ ኣሕዋትካ እንዳተሰማምዓኻ ኢኻ ተዓይ ዘለካ ስለዚህ ብንጹር ድምጽኻ ሰብ ብዝርድኦ ቋንቋ ተዛረብ ገለገለ ሰብ ትንቢት ምስ ጀመረ ድምጹ ቶኑ ይዝቕየር ካልእ ክኾነካ ይጅምር ማለት ስለዚህ ምርመርካ ምስ ቃል አምላክ ክሰማዕ ኣሎ ህይወት ዘመሓላልፍ ክረ ኣሎ ንአምላኽ ከኽብር ኣሎ ትንቢት ክመጽእ ከሎ ንአምላኽ ይዘኽብሮ ዝፍጸምካ ክኸውን ኣሎ ገለገለ ኣሎ ገለ ምስ በለካስ ኣይተፈጸመንም ንዓኻ ናባኻ ይፍ ኦፍ ኮርስ አምላኽ ምስ ተዛረበካ ከዓ ህይወትካ ገዳስ እንድዩ ናብ አምላኽ ክመርሕ ኣሎ ሓራ ክገብር ኣሎ ምስ ክርስቶስ መንፈስ ቅዱስ እንታይ ክገብር ኣሎ ክሰማማዕ ኣሎ ናይ አምላኽ ነገር ኣይኩንነካኒ ቃል ፍልጠት ነቲ ሓደ ቃል ፍልጠት በቲ ሓደ መንፈስ ይዋበቱ ሓሳብ ርእይ ከነብሎ ኢና ስለዚህ ቃል ፍልጠት ማለት ሕሉፍ ህልው ዝዛረብ እዩ ሕሉፍ እንታይ ኮንካ ኣለኻ በአእምሮ ብትምህርቲ ተምጾ ይኮነን ናይ ሰባት ኢንፎርሜሽን ሓቲትካ ተምጾ ይኮነን አምላኽ ንሓደ ሰብ ምስራኣኻዮ ሕሉፍን ሕጅን እንታይ ኮይኑ ሎ ከረዳእካ ይኽእል እዩ ኣብዚ ኣይ ግን ደው ዝብል ቃል ፍልጠት ተይብካ አምላኽ ማለት እዩ እንታይ ክትገብር ከም ዘለካ ብድሕሩ ካልእ ጸጋ የድሊ ኣብቲ ማሕበር ማለት እዩ ገለገለ ሰብ ምሽ ከምኡ ገብሩ ሕሉፍን ሕጅን ነጊሮም ስደው ብልኻ ደው ብሉ ማለት ናበይ ከም ትኸይ ዘይነግሩኻ ማለት እዩ እሳያታው ህበቶም ስለዚ ትርጉም ቃል ፍልጠት ሕሉፍን ሕጅ ዘሎ ኩነታትን ይነግረና ሓበሬታ ብምእካብ ኣይኮንካ ናይ ሰብ ትዛረብ መንፈስ ቅዱስ ብዝህበካ ምግላጽ ኢኻ እንታይ ትገብሮ ክትዛረብ ትጅምር ማለት እዩ ሕጅ ዘመን ኩፍ እዩ ምሽ ንሪኦ ኣለና I don't know أنا قارئ بتسمع عمر نايقل سب information قال ملا حتاتيت كقال هم عينات جيرو منا قالوا له حق دي حق كسع زير أخي زير مسس كيام زراب يحتى كاس لزهنا مالتي جنكم تسمعها نايجابير نقر بinformation أيكونه أكيد كايكون كان تجبرو مالتي بزعبة حلف هلون زقلت انتايو وهباتي زو هباتي زي أسرار حون نمنتاي أملاك زب ألفلتات
أملاح كل خمس فلت حلوفن حجن زلخا يخونتات كقلت قالو كفلطو يغيل يسو مالتي نقول لي فلت مالتي أبحاتي أتلي خاي فلطو كمل سكا خاي دلي እግዚአብሔር አውድ ቀተልኻ ከውጻካ ይኮነን ዝደል እንታይ ዝደሊ ነጊሩ ክመል ሰካ ይዝደሊ ስለዚህ ዳዊት ኃጢአት ምስ ገበረ ናታን እንታይ ተዋሂቦ ቃል ፍልጠት ተዋሂቦ ተሳምራዊት ሰበይት በቃል ፍልጠት ይተዛሪብዋ ዝነበረ ኩነታታ ኣብ ገዛ አትገብሮ ክንደይ ሰብኡት ከም ዝነበርዋ ቦጌሩ ጎይታ እንታ ክገብራ ከሎ ክገልጸላ ከሎ ኢና ንሪዮ ሃናንያን ሰጲራን ኣብ ገዛኦም ከይዶም መሬቶም ሸይጦም ምስ መጹ أملاك نبيتروس قال فلتات يبو كمي سيطان مليون لبهم يلوم ناتكم دينا بران أملاك كله زراء أملاك إحواتي تتحوانا خب سبينا نحبا كم أملاك قنا نحبانيا نمرحيت مغبا داويت مدلا ودرار قويتا ጴጥሮስ ናብ ቀርኔሌዎስ ከይድ ኮሎ ክገልጾሉ ኮሎ ቃል ፍልጠት ሂቦ ማለት እዩ አዱግ ሳኦል ክጠፋ ኮሎ ሳሙኤል ንሳኦል ዝገለጾሉ በቃል ፍልጠት ገይሩ ይገልጽሉ ንፈውሲ መጺ ወድኻ ሓዊሎ ኢሎ ሕሉፍ ኣብ ደሰም ቃል ማለት ስለዚህ ብምንታይ መጽ ብራኢ መንፈስ ቅዱስ ብዝህበካ ብርሃን ምስ ውህበት ፈውስ ትንቢት ቃል ጥበብ ይዓይ ሪኦም አጂ ነንሕደና ببوتانا فليتنا انتزي عينا قال فلتات زلو سب قال طبب زلو سباب تقو تزيلو حنت تغبر ايكل مناتو قال فلتات حلوفن حجن يغلصلكا قال طبب ግን እንታይ ክትገብር ከም ዘለካ ሶሉሽን የምጻልካ መፍትሄ ሬካ ትዘር አየካ ማለት ስለዚህ ምስ ውህበት ፈውስ ትንቢት ቃል ጥበብ ያይ ቀጽልካ እንታይ ክትገብር ከም ዘለካ መሪሕነት ተሓታለካ ማለት ኩሉ ምፍላጥ ከም ዘይኮነ ምርዳ حد ጊዜ እግዚአብሔር ጸጋተ ይብና ገለ ኩሉ ከም ንፈልጥ ገለና አክት ክንገብር ኮም ይኮነን መጽሐፍ ቅዱስ ኮም ሊሚቲና እንፈልጥ አለና ቦታና ክንፈልጥ አለና መንነትና ክንፈልጥ አለና አምላክ ቦታው ክንፈል ደረጃ አምላክ ክንፈልጥ አለና ክርዳአና አለው ቃል ጥበብ ንሓደ ጥበብ መንፈስ ቅዱስ ይዋሃቦ ከና ክንሪኦ ኮለና በመንፈስ ቅዱስ ምግላጽ ብዛዕባ ተፈላለዩ ጉዳያት ሰባት ሀገር ናይ መጻ ሐሳባና ካይዳን መንገዱን ከፍልጥ ኮሎ ማለት እግዚአብሔር ናይ ቀረባ ዝኸውን ኣብ ቀረባ ዝፍጸም ነገራት እግዚአብሔር ጥበብህ በካ ቃል ጥበብህ በካ ማለት በትምህርት ካብ ሰባት ተማሃሮ ይኮነን ረግሞና እግዚአብሔር ነገር ቤት ትምህርት ኸይድካ ደሊኻቶም ጾይ ይኮነን እግዚአብሔር ባዕሉ ይዝህበካ ከም ዝሃበካ መስፈለጥካ ግን ነትጸጋ እንታይ ምግባር ምዕባይ ናትና حلافنتي سلازي طبب كينا خنريو خلنا سلسته عينه طبب አለው ናይ ሰብ ጥበብ አለው ናይ ያጋንንት ጥበብ አለው ሰማያዊ ጥበብ አለው that's why ያዕቆብ ክዛረብ ኮሎ ሓደ ኳ ጥበብ ተጎደለቶ ነት ብልክሲ ከስ ተሐፈረ ዝህብ አምላክ ኢሎም ነው መخዋው ይብለና እግዚአብሔር ዊዝደም ክበና ጥበብ ክበና መንፈሳዊ ነገር መንፈሳዊ ዓለም ረቂቅ ስለዝሆነ በእምሮኻ ክትበጽሖ ስለዘይትክል በእምሮኻ ክትርድኦ ስለዘይት علامة قال طبب نزمت فرد نمتنقع انتي كتقبر كم زقباءك محبار نابي عن فتخير كم زقباءك مرأين ممرحن أقل قلت تختفلو خلقك زيابير طبب بكا يعني انت خاي خفتلك أقبرارات مراف 10 سلسة انت يزب لنا اندات سألو يخلو صوم سألوتون حيزوم زيابير عملاق انت يجيرو لهم قالي سألوهم نبقولوس نبارناباس انك عملاق بمنفسو جيرو انت يقبرو ليلوهم فلو يلي إلوما سلازة أتقامق قال طبب كم حساب قال سمعت رأي حلمي ويون تذكره يقلص مالي مس كالو توبات حجازو خوينا عي مس فوسي من نقاف قال فلتات قال تنبيت ناي نوح جزي مسأ من الباي يكون قال طبب كبكا خلق زعبير نشعي نحصير جزي مالتي اتابي في سونزلو ناي نبي نتصقا اوفيسيسو بزعبا هاجر بزعبا عالم بزعبا ميتي كريستيان زنبه مالتي سلازة أبنتات كينا خريق لنا يوسف أملاك طبب هيبو نجيب سخابت ميت عن ناقيفو عد سيمسون طبب توهيبا ساميل قابو خلو إلسا
ክቅባእ ከሎ ተነእዱ ክመጻ ከሎ ጳውሎስን ባርናባስን ከም ተዓንተው ዝበልክዎ ማለት እዩ ኣብነታት ከና ክንሪኦ ከለና ኣብ ቃል ኣምላኽ ማለት እዩ ስለዚ ፍልሊ ኣብ ሰለስቲዮም እዚኣሬት ካልእ ትምህርቲ ኣብ ካልእ ግዜ ክቅጽሎ ፍልሊ ትንቢት እንተሪናዮ ዝሃንጽ ዝምዕድ ዘጸናንዕ እዩ ቃል ፍልጠት ሕሉፍን ህልውን ምግላጽ እዩ ቃል ጥበብ ኣብ ሓጺር መጻእን ዝፍጸሙ ነገራት ኣገባብ ምግላጽ እዩ ስለዚ ቃል ፍልጠት ዘለዎ ሰብ ቃል ፍልጠት ዘለዎ ቃል ጥበብ ዘለዎ ሰብ የድልዮ ብጥቑ ማለት እዩ ዳት ቻይናታ ኣካላት ዝብሎ ዝነበርኩ ዓንቶይ ስእሊ ይኮነን ኣካላት ይኹም ኢልና ነፍስ ወከፍና በብትስተዋህበና ውህበት ክንዓይ ከነለሊ ተጀሚርና ኢና ንርእስና ተጠቀምቲ ኮይና ንማሕበር ክንጠቅም ንኽእል ማለት እዩ ስለዚ ቃል ፍልጠት ሕሉፍ ይዛረብ ትንቢት ሕጂ ይዛረብ ቃል ጥበብ ከዓ እንታይ ይገብር ዝመጽእ ይዛረብ ማለት እዩ ስለዚ ትምልላይ መናፍስቲ እምነት ውህበት ፈውሲ ግብረ ሓይሊ ዝብል ካልእ ግዜ ክሪኦ ኢና ምስቲ ግዜ ስለ ዝኸደኒ ክንጽሊ ኢና ካልኣይ ግዜ ናይ ስብከተይ ግዜ ክንሪኦ ኢና እግዚአብሔር ነፍስ ወከፍና ወውህበትና ክንርኢ ብኩሉ ነገር ክድግፈና ብኩሉ ነገር ክረድአና ኣብ ውሽጥና ዘሎ ጸጋ ፈሊጥና ንዑ ክንዓይ ምስቱ ዓልክበና እግዚአብሔር እስከ ንእሽተይ ደቂቕ ክንጽሊና እግዚአብሔር ነቲ ዝሃበና ይዝሓተና እግዚአብሔር ተዘሂብና ሓቲ ክንገብር ኣይንከሊና መንፈስ ቅዱስ የዓይንተና ክትከፍት ዓይንቲ ልቦናና ክትከፍት ክትረድአና ንጽልለና የዓይንተና ተኸፊና ትዝሃብካና ውህበት ጸጋ ከነለሊ ኣብ ነፍስ ወከፍና ዘሎ ጸጋ ክንርኢ ብክርስቶስ ኢየሱስም ጸጋ ተብዛሓልና ንጽልለና የዓይንተና ይከፈት ኣብ ቦታና ኮይና እግዚአብሔር አምላኽ ንዑዮኻ ነገራት ከነፋጥን ክድግፈና ንጽልለና እግዚአብሔር ጸላኢ بكل نجار أبزي بوتانا أبزي هبكنا خوينا كين عي حيلنا كيبلعو قلبتنا كيبلعو يعينتنا قد كفتلنا بكريستوس يسوع سمنت لنا يعينتين عين حواتين كفت بقوي تابي يسوع كريستوس نازراوي أبتزهب كنا خنا عي دقفنا أبتزهب كنا خنا كنسلت رد أنا جابير عملا خين تزهب كنا كنعبيو نابخا خنطبق أبتقول نزخنا قويتا أو خنصقع ترد أنا لبنا خدرخو بكل نجار رديتك دقفك كتبزحلنا نسأللنا جابير عملاقي كامناي متلال كامناي تسألمات السرار حق جابير أبو حرق تجبرنا بمحدث حسابنا كل وقت جابير عملاقي نتذهب كنا أقل جيلنا كابز مدركنا حلف كدقفنا كترد أنا نسأللنا سلا ترد أنا سلا تدقفنا ونمسكنا كلنا جابير عملاقي بكريستوس يسوع آمين كبرنا أملاك يكون سمع الله ده يسوع قوي تايو جابير مسكن بقطع ناي حسان مفاي سرعة على النامو ناو خير يوم بتحريو يشتي حد صار كنت لينا أملاك مسكن أمين يسوع قوي تاي في بنابتنا بزعباز وهو بتاسي كل جزء كنت لي خجلت كنت لي قبي مالتي أملاح كنت لينا حجون أملاح مسكن زي أبيهر كجلد صو مالتي حرق زي سي حدا بوتا بدعاز نجاز ميهر مسود داخو اسكلهم مع أنت زي أبيهر قلت أي خليت تسقى تهبتها تولسي قلت لكم نقرمي توصل مسؤولكم حنت حداش نفس وقت مالتي أملاح مسكن that day تنبيه ما تسقى حجي بتسقى تسقى الله تأخذ لكم دليل بمت أن تسمعنا بمت أن تحرر دبلنا بمت أن تدلنا يعني قرأت عند خنا زخيد ده تقلت زخيد مالتي كبرنا أملاح يكون يسوع قوي تايو اسكي أملاح مسجن أزبا أملاح كنت سينا أبتزلنا يمو انتخي لكم مالتي توم تخلو أبزلهم ماما كنت نسيهم مصحف قدس كنقرنا خلو ولد وهبت إجزاء يوم إلى أملاح مسجن أمين ولد من يذهب እግዚአብሔር ጥራይ ውሉድ ሰብ አሜን ክትሰርሖ ክትፈጥሮ ክትገብሮ ትኽእል ነገር ኣይኮነን እግዚአብሔር ይውሉድ ሰብ ክብርና አምላክ ይኹን ስለዚህ ሕዋትና ኸ
እግዚአብሔር ውሉድ ስለዝሃቦም አምላኽ መስገን ንአምላኽ ነመስግኖ አሜን መጽሐፍ ቅዱስ ዝዛረብ ከሎሲ እግዚአብሔር ንቤት እንተ ዘይሃነጻ ሃነጽቲ ንኸንቱ ይጽዕሩ እግዚአብሔር ንከተማ እንተ ዘይሓለዋ ሓላው ንኸንቱ ይነቅሕ አንጊኹም ትንሳኹም አምሲኹም ደቃስኩም እንጌራ ጻዕር ምብልዓኹም ዝኸንቱ እዩ እዝስ ነቶም ፍቁራቱ ደቂሶም ከለው ሂቦም ይምስ በለ ኖ ውሉድውን ውበት እግዚአብሔር ይብለና ስለዚ ጽዒርካ ሓሲብካ ደሊኻ ትገብሮ ነገር ኣይኮነን አምላኽ መስገን ትድልየት አቦቱ ከሎ ግን እግዚአብሔር እዩ ብውሉድ ዝባረኽ ስለዛ አምላኽ መስገን ስለዛ ውሉድ ንአምላኽ ነመስግኖ ፍረኸርስኻ ዓስቢዩ ከምቲ ኣብ ኢድ ጅግና ዘሎ ፍላጻ ውሉድ ንእስነት ከምዮም ጉልድብኡ ብኦም ዝመልአ ሰብኣይ ብፅዩ ኣብ ደገ ምስ ጸላእቲ እንተ ተዛረቡ ኣይሓፍሩን እዮም ኢሉ አምላኽ መስገን አሜን ስለዚ እቶም አምላኽ ዝባርኸኩም ዘሎ ቀጽሉ ምክንያቱ ጉልድብኡ ብኦም ዝመልአ ሰብኣይ እንታይ ኢልዎ ብፅዩ ኢሉ አምላኽ መስገን ኣብ ደገ እንድሕዳ ምስ ጸላእቲ ተዛሪቡ ኣይሓፍርን እዩ ሰራዊት እዩ عاتيقول مالت يا أملاح مسكن زيابير يبارك سلزي بيتخرسيان بولود إن داتا بارخت كيد كلا زي برخت أملاخي نكزيابير زفره بمن قد دوز ملال السب بصيو عيو أداو كاخت باللي خمه بصيخا دحان ون كتركبيخا سبيتخا أو وش بيتكا خم فرايت وين تكون ولودكا أبزوريا ما أدخا كم تخلي أولع كخونيوم نهو إنه إجابير فرسب كم زيلو خبارخي إجابير كابسيون كبارخك كلن معناتها هيوت كارما سنة يرسالم كتريخا دك خاخ تريخا سلام أبلع لإسرائيل يخون يبلنا كبرنا أملاح يخون سلازي إجابير يبارخ حبيرنا كن بارخوينا نتحسان معلش أملاح مسكن شما من يخون لكم ميلكا إجابير يبارخ نقولنا ميلكا كن بارخينا يوكي حفتر خيبالا معلش خبرنا أملاح يخون الذي يبير مسكن سكي أداوكم زرجحهم كن بارخينا حدا نجار كن لكم زلي مبرح حصان مالت موفاي حصان مالت أمكات هايكونن سرعات أمكات هايكونن سب نقولتنا يسوع كريستوس مسفلته ترديه بمستوعل بعلو والسيني زجبرة مالتي أملاح مسكن لذا حدا معلت والسيني أخذ جبرة مالتيو يبير بدحن سلام عد موسيه كسنا حيو أمين جبرة خيا مالتيو حج جنت هاينا نقبر زلنا توهبنا وهبت أملاح مسكن إجابير نظام صدراتهم حلافنت نشكوم علينا مالتي وهبت أملاح يا زحت أنزيا أمين لذي خمت أملاح الزليو من قد أملاح كتل مروه بيت إجابير كتم سوا بيت إجابير كتل مروه قال إجابير كابن سنة خاب حجة أتحسكم كتمهروه إذا حلافنت زي نشكومكم كم صدرا مالتي إجابير مسكن كاو حالفون كم بيت خرسان كحلافنت نوصل لي مالتي أملاح مسكن بيت إجابير زبنا تسقى زبنا حيلها صدرانا بيت إجابير كم تصوم كله من قد أملاح بزقباء خنريهم من قد مرحان خنريهم كا حلافنت نشكم له هذا body of Christ كأملاح مسكن بخلو صلوت كنداقف مخنا commitment نعتولي أمين ما بصعي خنوكم ليلو من إجابير يبارك هاللويا قويتها نبارك كلنا بيسوع كريستوس ياوشم نزحت أن نبارك هذانا وهبت يبكرنا خامو تمسكن لك الناس لزه بسي يا بيربو نون ولد دخا قويتها بخلو بخلو مستوعل خدقفوا خردوا خلوك يا بيربو ذا اليوم زبل الريسورس أبيدهم كتمت بشم يسوع كريستوس نتصلي علينا ذا اليوم زبل طبب نستوعلن كتبهم بشم يسوع كريستوس نتصلي علينا قويتها بقلنا نقرقوا زي قولنا خيبلو بزدل زبل خلو كمتي نسخات اليوم معبايز حت أنزيا يا بير نسخات تردهم كدقفهم أبا حليفنا نبو مالنا يدقفوا يردوا بيسوع كريستوس يا وشم إنه يا بيربو نتبينوا زخنا خا نفس صدرات تتو نسخة خامو ويتاي نو نحفتي فيبون سايمونن كا استخاخول غزي كتمصالهم شم يسوع كريستوس نصلي علينا اب حنتنا حسخونو فقاد كاي متى املاح زغاطبو سباي فليل كان كنتات هاي فليو بيسوع كريستوس سم ناي فيزا كنتات اي فليو نصلي علينا غويتا مغنع مسلات كتبهم متحواس متخاب كخونلهم شم يسوع نصلي سلا كل سناي كتمسغن شم يسوع امين يا بير باركم باركم هاللويا كبرنا أملاح يكون اسك إجابير يبارك يس أداونا العلنا أملاح مسكن إجابير لما حبروا وهبتات يبي أمين أمين نقسمع أبتي علم كلهم سي
بعبسات ጣዖታት እና ተማራሕኩም ትኸዱ ነርኩም ኣብ ዓለም ዝድረኽ ነርና ብመስተ ንድረኽ ብዝተፈላለየ ናይ ሰይጣን ሓሳብ ንድረኽ ብዝተፈላለየ ነገር ንድረኽ ነርና ሕጂ ኣብ ቤት እግዚአብሔር ምስ መጻና መንፈስ ቅዱስ ክድረኸና ይደሊ አሜን መንፈስ ቅዱስ ጋይድ ገብረና ይደሊ መንፈስ ቅዱስ ክመርሓና ይደሊ አምላኽ መስገን እያ አምላኽ ክንዓይን ሰባት ካብ ሲኦል ክንምንጥል ሰባት ናብ ፍልጠት ወደ አምላኽ ከነላሊ መታን ክንክል ጋይድ ገብረና ክመርሓና እናአትወ ንወጾም እታውና መውጻና ቋጸር ይደሊ አምላኽ መስገን ስጉምትና ዘበለ ቋጸር ይደሊ እስኪ ናይ መንፈስ ካ ምግላጽ ይደሊ ኣለኹ ምግላጽ መንፈስ ነፍስ ወከፍ ሰብ ንጥቅሚ ይውሃበ ይተባህ ጻሒፍለሞ ሎሚ ይደሊ ኣለኹ ብሎ አምላኽ መስገን ሎሚ ይደሊ ኣለኹ ብሎ እግዚአብሔር ይባርክ እስኪ መንፈስኩም መልአኩ አምላኽ መስገን ማክሮሺ ዳላባጋዳላባ ሳትወርዲያ በኢየሱስ ክርስቶስ ስም መኽፋት ይዕንቲ ይኹን በኢየሱስ ክርስቶስ ምራያትን ምግላጽን ይኹን በክርስቶስ ኢየሱስ ስም ጎይታዬ ምግላጽ መንፈስ ነፍስ ወከፍ ንጥቅሚ ይውሃብ ይልካና ኣለኸሞ بشم يسوع كريستوس أتي مدب كلهم تحسب كلهم زراعة كلهم لومي مقلاص يخون بيلا الله لومي كفت بيسوع كريستوس أبا فازر نو حدا منفس كم دل يجيرو نخلي مقلل كلنا الله بشم يسوع كريستوس كم تناتك حساب كم تناتك دليت كم تقابل بهذا الله بيسوع كريستوس لما عنتي كجهاد نصلي علونا إرنست لإجابة ربه أتبقنا نزل نجار زخندل لإجابة لبنا بسوق كف سبي تنكف بشم يسوع كريستوس بسمعات يملا يس بس كحدا نقدر كنصلي دلي الله بيسوع كريستوس نايموت منفس أمين نايموت منفس شتا موت زشتت كت موتها كت أفيها أي سجراني هذا عمد ياز بيسوع كريستوس سمعان حلوه شم يسوع كريستوس ينقله بيسوع مقامه زبام لح بيسوع كريستوس ياوشم no way I cancel it in the name of Jesus شم يسوع كريستوس cancel قبر الله موت زشتت بيسوع كريستوس شم يسوع طلع بيسوع كريستوس طلع بلا الله بهوت كنبره عيك موتني كبر أملاك أخذون تيصحفيه هاللويا منبر نخبر كريستوس آمين منبر هوت أملاك نمقلاص منبر نايك زابير دقنت نمنقر هاللويا منبر يخون بيسوع كريستوس عرمي يكسل موالي يكسل بشم يسوع كريستوس بيسوع كريستوس ما يفلت أنا بتقول يا زلديو لايف ذكرت اللدي بيسوع كريستوس يا وش مقص عليه خون قن بلا الله مقص عليه بلا الله بيسوع كريستوس يقصل يقصل لكن نخبره هاللويا نعبيت أملاك نمقل قال أملاك شاردا باكاردا بوسيدا لابا ساتور ديانا نامغانتا ما بروشيده بكرابا ديلا لابغانتوسيا يابير سناي امين محرت خانزل العالمين بري يابير سنايو هاليلويا سنايو امين سناي نوت ايلووتنيو سناي نوت ابغددف ايتونيو اواغ عداغاتيو ايفلطنيو حجون سنايو صباح سنايو كل غزي سنايو يسوع كريستوس تمالن لومن زلالم نسيو ايلووتني هاليلويا كبرنا أملاك يقول سكنا أملاك كبرنا حبو هاليلويا ويتان بارخ كالونا سلخول سناي كاتمسجن سلام حرت كان لوهات كان تمسجن يا بيرابو نو نقل قلكا كبخا محرت سلذر خبنا تمسجن كنقل قلكا خبخا تسقى سلذر خبنا تمسجن يا بيرابو نو منفس كاتقل قل أملاك قال خمسين السبع قل قلك كاني متمسجن بلا كالونا يا بيرابو إذا نبرنا جزء سلقالك تمسكن سلزقلقلنا حونا نمسكنا كلنا بيسوع كريستوس أما لسكاك يا بيربو خمتي مهرنا تصنحه بزنا جرزون كتبار خوبش يسوع كريستوس نصلي علينا عندي كفت حيلو يتحدث ويتهاي بعبي حيلي يجلس نقول نوك يا بيربو نهزب أملاخون كم يخون الله بش يسوع كريستوس نصلي علينا عيون كم يا بيربو نسخة تصقوا أملاخها ترد أملاخها تدقف أملاخها بزما على تزق يا بيربو إنه نحن مقارجة أخوينا ونيم كمية تقول قلنا بروخاتهم نبارخهم علينا حزب أملاخ بروخي نبارخوا لنا بكريستوس يسوع اتاو موصون زبالة يبارخ دابير حيلهم حدث قلبتهم حدث تكباراتهم زبالة كله بارخ كاب كلميهم عنكافي زبالة كله إله ويتهاي يا بيرب نسخة سناي مخانكا متان كوريو الجنوم أبشم جلنوم كامل شم يفريون يلمعون بكريستوس يسوع كبيت أملاخ نبارخهم علينا شم يسوع آمين
تباركوا እግዚአብሔር ይባርኩም ሰላም ብድሓን ኪዱ ብቅዱስ ምስዓም ሰላም ብባህላ ይንረስዕ